ታይታ አምለከ ጊዮርጊስ በስመ እምከቴዎስ መጐሰስን ታበኒ ከመ ስምከ መንታ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረት ጸሎትየ ወቃልየ ኩሎ እስመ ልበ አምላክ ሩሩ በኀቤከ ሃሎ በሰላመ ገብርኤል መልአኮ እግዝእትየ ማርያም እምለኪ በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክ አንቲ እምአንስት ወቡሩክ ከርሥኪ ተፈሥሒ ፍሥሕት ወልዕልተ ጸጋ እግዚአብሔር ምስሌኪ ወካዕበ ናስተበቅዓ ለንግሥተ ኩልነ ማርያም እምነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወናዝዝ ናስበቆን ወድስ ቤት አምሪ ሀብዛ ለም መጽባት ንጉሥ ለትነብሩ ተንሱ ወለታረም ማውሶ ማርያም በቃለ ስብሐት ጸውዑ ቆሙ ወአጽምዑ ታምረ ድንግል ከመ ትስምዑ ጸልዩ ቅድመ ለቅድስት ድንግል ምልዓተ አብ ወእመ በግዑ ብሩክተ አንቲ ማርያም አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኒየ ኩሉ ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኪቲ ድንግልናቲ ሀክሌቲ ዛቲ ኢቲ ትንቢቶም ለነቢያት መንፈስ ስብከቶም ለሐዋርያት እመሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወበሰማያት በባዕር
ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ ይሃሉ ምስሌሁ ምስለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ ማርያም
በእንተ ማርያም ማረነ ክርስቶስ ለሳቱ ተግባር ኩሎ ሌሊት ኃጢአት በእንተ ማርያም እግዚኦ እግዚኦ ቁርር ማተከኒነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት አግብርቲከ ወአእማዲከ ኩሎሙ ክርስቶሳውያን እግዚኦ አይርፍ ነፍሰ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀብቐልና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እንፀሞ ዘለና ፆም ድማ እስኻ ትሪኦ እስኻ ትቕበሎ ፆም ግበረልና መዓት ዘቑርር ምሕረት ዘውርድ መገድና ዘቕንዕ ግበረልና ነፍሳታ አግብርቲኮ አይማቲከ በረከት አብ ማህሌተ ጽጌ ወለተ ድንግል ወለተ ሰንበት ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ፀናንዓልና ካብ ኣዴና ቅድስት ድንግል ማርያም በረከት ረድኤት ክፈለና ብኢድ መላእኽቲ ክሓልወና ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ እስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ንዘለኣለም ዓለም ኣሜን ተሰሃልከ እግዚኦ ምድረከ
ያስተርእቶ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሓ ወሰላም ወሚጥማተት አርየነ እግዚኦ ሳይለከ
ለዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሰአሊም በእንቲአነ ከመ ይምሃረነ ወይምሰሃለነ ያስተርይ ሂሩቶም በላዕሌነ ሰርዓለነ ሰንበተ ለዕረፍተ ዚአነ ፍስሐ
እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ሽዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ዘትንሣእ እሙታን አመ ሣልስት ዕለት ዐርገ በስብሐት ወዘሰመ ወነበረ በየማነ አቡዕ ዳግመ ይመጽእ በስብሐት ይኰንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ወተሳሃለነ እግዚኦ ስብሐት ለእግዚአብሔር በጠርካን ዘይትረ አምላክ በሁሉ እንትናና ነምልኸካ ኣለና ኦ ንኽጡ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓረፍ ናይ ብቕቲ ቓሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትመስገን ኢኻ ብዘይትፈጠርካ ባ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍእ ብርሃን ኣትስፈኻና ንዓኻ ምስጋናን ክብርን ቅድስና ነቐርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግን ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳ መንፈስ ቅዱስ ኣብዘብትም መምህር ቅዱሳንን መሰረት ዓለምን ዝኾንካ ጸሎን ጻህን ትቕበለ ቁሉ ሃድናኻ ነመስግን ኣለና ቀዳማይ ፈኽርና ኣብቃንም ነዘም ንጽዋዕካና ንኽሉ ዝኾኑ ሃትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሓ ቦ ጻጽየን ቁንቁንን ዘየባላሸው ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ
ንመላእክቲ ከመስግኑ ዘፍቶም ዓለም ከይተፈጥረን ዘመረ ዘይጥፋ ኣላዊና ብርሃኒኻ ንተኣባና ዝነበረ መዝገብ ፅልመ ታሪክ ኣብ ፍቐዳ ብራኸባ ኣቦኻ ብራኻልና ካብ ፀልማት ናብ ብርሃን ኣውፅኻና ካብ ሞታድን ካይወት ኣብካና ካብ ባርነት ሓረ ወፃኻና መስቀለካ ናብቲ ኣብ ሰማያ ዘሎ ኣቦኻ ኣቕረብካና ብወንጌል መራኽካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ወረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓት ከነመስግን ብርሃን ኣበና ህዝቡ ንዓኻ ይውድሱ ኣለዉ እግዚአብሔር ምስና ይዘላለም መንግሥትኻ ዝምስጋና ዝንሳልሳ ጊዜ ከአብና ንቀርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦኹን ንሶሮ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍሶም ጾም ሓሰም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭንቕ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕዉ ነቶም ኣብ ጽልማት ሰር ዘለኹ ኣምሳቶም ትነብር ካብ ማእሰርቲ መዝበታኻ ንመሳኺን ዝበኺኑ ዝናዘሙ ነቶም ጻምቦ ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓልት ካባና ዝመልስን ዘርቕን ንስኻኻ ጎይታ ነቢያትን ሃዋርያትን ብኸቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽትን ዓበይትን መማሓደርን ንህዝቡን ንጓሳ ንመጓሲኦም ብመረትካ ሓሉ ኦ ጎይታና ኣምላኽና ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለደን ዘይውዳእን ዘለዓለም ዓለም ዘያልቅ ለዓለም ዓለም ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክነ ህሊና ልብከ እሙ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ይትባአነ እግዚኦ ውስተ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርር ዘይሓልፍ ሓጎስ ዝህብ ካብ መዓንቀብ ጻልማት ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻና እምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከለመናዮ ዘልየና ፈሪጡ ፍቓዱ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንኣኻ ንመስግንን ንኣኻ ንውድስን ንኣኻ ንባርኽና ኣለና
بأخذ ما كنت أنا بابن زي قرص قال هبنا أو قويتا نحن بورد كان مسكنك كان يزوز كرسوس لمن أنا سمعنا نعباسات كان سبرات مركوز نعورات برهان حنكاسات قرن لمسامات منسي بحمام تتحزم حوين سمامات وصحون كيوم مزلوفون سلمات كاسقيو برهان سبتر زي عرب صحي زي تفهم راتيو كل سعب للقدسان وزبر الصحي بمدفتاون كل سلمات عالم سبتر يسمن مدحان تولد كان كل تقلت كان نفس ملس كان السخاخة نخل دماء ببزل قدم كحلقان ملات سبتر كاب بخل قس عالم نمدرز فتر كان سخاخا كابتن تتوبنا يمرون كابابنا بزعلم تلاقى زلاوية زي بيرسن زي مرمرن زي رأمن فسيم نزب السر كان نسخا مسكوني خاسم كان مستنكري أقويتام انت زن احنا بارد كان ودسك كالونا زينا وخانا قربا لنا زي الوتنا كامنا تاب كنا بوها ما صرت ما تكون سعر قبر كنا كاب سمرات وخون تم غاز عمن كنا لنا زاب كان سغا كل حال سلام منفس نرق ساب كنا زي في التحكم فتح ما مصاب بغا فقر قبر كلنا اما غلناهم كان معرك كنا اقويتانا تمزل من خاص معيم اقويتا ازم ان لمن كونا نكس ساب زي خص ساب لعل صلاينا دعوتي هلونا كم تلات صلاه كن حلو زي قرص صلوت هبنا او زلال مكسما ان مبلتا صنانا زختامات كا تقبل بحتيان درخ سفرت كانصن عايش على بن طفات من سبيت ما صرتن زلو ادحن اوغويتان املاغ اوغويتان املاغنا مدعام بروخ منغسنات كايمو نخلنا صقعخنا اسم لك اغزيو املاكنا منقس بروك قهو لك زيابير يهالو مثلك الأملاك أدحان نفسنا زغن كان زيت الودنا غنا مسرت فاتن عقب البابنا علبنا زبرا غلنا سلمات خلنا نون أرحكابنا تكاي مرز غلل كان نسغا نتنتفاتو فينا تسمس قلو دخل حن كايب زي تفك حدث كايب تزاد كان ما ستتاتفه نتتفقوا نتزتفقن نتزتفقن حلنا نار حكانات كابنا وخلل كنا نتفاتو فينا تنسمس قلو دخل حن كايب بزي تفك حدث كاب تزاد كان ما ستتاتفه نتتفر لخيب متودخون تبجخي أقويتا من تزن احنا بارد كان مسكنك كالونا نسيبك لنا لكان ملاك زي قارن زماني امس كان ماليت كل ساعه زمزكن خا غويتا زاغاسي باكوتيت ماليتن كل ساعه زمزكن خانا كرمز كان يقدم سخاتنا برنات كقلنات كمقرنات كطومنات كم صحن زلاكايخه علم كيد فتره مسخالو زغنا وتبار سبن مدحم سغات تገልጸ ቃል ካባሮታት ያተሐራዘው ጻና ወድ ካን ፎር ካን ጎይታና ኢየሱስ ክርስቶስ ስለዚ ጎይታና احنا ባሮት ካን ወድሰካሎና ነው የድሰከ
وابيوت قيتان عخا كما مغلبنا نسال زاكزي وداسي نقرب الكالنا نفس تختاز دري نچنق من فشل زي بلينا تم تسد زقبل من تردمن نتما برغرك حتيات وحي تمساقي مدحان تميا زحلن كفاز بقللم عنكمنا صاركان زمسكرلم ننصحن مدريم بصدق نز صوع وسمعين مبلت كدان زختما زالنا تامرام كان امنتن قوي منفسنا بصغان حيلم كتكون تخلبت كريستيان كن مرازب وقيتا كيرفنا كل ساعه خنا ودسنا بوامثال منغست قبلباتنا نمسلالنا باخام بفقر ودخان قيتنا يسم بمسغانا صنعتن زلكان زل عالم عالم زبتو لك سبحات العالم سبحات الاب لزان كهن يدلو لا سبحات الفوسن امصنهم يدلو لو سبحات لمنفس قدوس لزهوصن يدلو لمنفس قدوس يبلو ملائكة السماء بچدان قالو سلسبا قالو بأمانيኤል ስሙ በማርያም ወላዲት ለመነና محر أملاك محرنا يقربها الأملاك قربلنا صومنا صلاتنا مزمرنا مسواتنا عطانا كل دما تقبلنا تقبل كان ما سخات خبرلو نحنا دما مودعتنا صبي وغز كان نريقلو قبرلنا نعلم سلام نزازلنا يا هاجر سلام نهاجرنا نزبنا نقرابتنا منقنا سلام هبنا وقن ورا وقن ارحقلنا سلام هبنا محرت كاوردلنا أب حمام زلوا فوسلنا أب حزن زلوا صنان علنا تميم زلوا نسألنا تجنقهم زلوا رهولهم بسقام نفس تأثر تحيم أب هاجرنان كبابينان زلوا وقن ورا وقن أقرير كسلام هبنا أب هاجرنان كبابينان ونزي ورحات كرمتي إمو سماعات كاخفت كازنا متلزنا مسايدنا مرغتان زملنا رباطاتنا بو حازم درنا بتقلم العلنا نفسات أكبرتي قائماتك بركة آب مالت تسقية ولا تدنقل ولا تسنبت نفس كلهم سماعات إرترانا نفس عرفتها بلنا كم تنهار يا زمهار كيوم أب سماعات تنبر ربنا ندبلنا نسوع قدس مستعاد نصاف عركا متاب سماء كم دمام دريخون نعيلة نجيرانا لهم هبلنا احنا نزبدلنا بدلون كم زحدقنا لهم بدلنا أبسانا حدقلنا ككل غفاد احنا نامبرنا فتنا يتأتونا منقستن حيلن كبرن زلالم ناتكايم آمين وزيتي مريم بناي قدوس جبريل ملاك سلامته سلام لك بحلينا خي دنقل خي بسقاخون دنقل خي عدي اغزابير بيتا سراويت سلام لك الله صغيقا بنستي برختي خي فرم حسن كروم برخي اوم لتسقا اغزابير بساخي او بسيد دسي للكي حتياتنا كعرقنا نافقر ودهي يسوس كريستوس منتانا مهرات لمن لنا آمين اغزيو سوانا كون كان سوانا كون كان لا تولد تولد
ለትውልደ ትውልድ ወይሠርይ ለነ ተግባረ እደዊነ ለይኩን ብርሃኑ ብርሃኑ እግዚአብሔር እግዚአብሔር አምላክነ ላዕሌ አምላክነ ላዕሌ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ወይም ላእዝባቲሁ ኩሎ ምድረ ለይኩን ኮንን በጽድቅ ኮንን በጽድቅ ነዳያነ ነዳያነ ህዝበከ ህዝበከ ዋድኅኖ
ለደቂቀ ምስኪናኒከ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናኒከ ለእግዚአብሔር እስመ ኄር እስመ ኄር ምህረቱ ዘይሁብ ሲሳየ ለኩሉ ለሥጋ ዘሥጋ ለዓለም ምሕረቱ ለዓለም ምሕረቱ ግነዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ
حدش كلن زحج يا بيهر رب قويتانان مدحنا يسكر سنت لمنا لنا نوحد ليس لزحلونا نمسكن لنا كاب صلماتنا برهان كاب طفاتنا بيوت كاب دنقرنا نفس فلتات بصحنا يملو معتر ما بكل سلام انتعنا نكحلونا نزبخا بحيل ملاك تحاصر لنا زلا كل قبر بركات سلطان بتو እግዚአብሔር አምላክነ نعلن جيرانا ومهابنا نحن زبدلنا بدلهم نمزح حلقنا لهم بدلنا نمسانا بدلنا وقوالنا نبر وذنايتتونا من قسد حيل كبر زلالم الكايم محمي وزد يا مريم بني قدوس جبريل بلا سلام سلام لكله لنا بحلنا خدنقلقي سقاخو اندنقلقي الدقيابير ويتاسرا سلام لكله صغيقا ونستبرقتي غيف ركرسون برغيو ومدد الزقاق زيابير بساقيو وبسيد الاسبالكي حتى احنا سريلنا نفت ودخي يسوس كرسوس من دانا محرد لمنلنا امين ونخل التحز قويتا وحتى يتحلقنا نسقاقا مملو معتر ما بكل سلام بدحان كمن نوع القبرنا ونخل التحز قويتار روح مرحة ملاك سددلنا كم بيت فقرة غير بللنا كم زمحرات كارما أوسانا دمسس كبانا نحد كخبص خاوص فلينا يتكبر من تأتي قبلنا تسمي عبشم كالك ربللنا نيتحدقنا أبكر مخان أبكر مكروسس ودخان مجوس كن ركبا بنامس أنس منفذ قدسين مسجانان صنعتهم بأذل لك من كل سعان زلفني ولا أعلم لك يدلو ስብሃት በጽዮን لك يدلو سبات لميها واسمر أسمر لمعررا
ወመንፈስ ቅዱስ ለዓለም ወለዓለመ ዓለም አርዌዮ ለዘቢሃ ወአስሮ ለማይረሃ ስምካ ዘይመውት ያው ዘይድቅስጉ ዘይደክም ፈጣሪ ኣብለሉ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻያን ቃዕሩር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አንተ አሃዚ ዓለም እግዚአብሔር አምላክነ ሰማያት ትነብር አቦና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተወና መንግስትን ሓይልን ክብርን ዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኺኻ በንስቲ ብርኽቲ ኢኺ ፍረ ክርስኹም ብሩኽ እዩ ልተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናፍኩር ወድኺ ኢየሱስ ምንታና ምሕረት ለምንልና አሜን። ኣምላኽና ኣምላኽ ዓጐስህን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ኸባኻ ስሬትን ህይወትን ክልሙ ንጻም እዮም ዝመፁ ሰቡትን ኣንስን ባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ ወጎይትና ኣምላኽና እንትረን በራይ ትረን ኢኻ ኦ መሓሪ ጠምተና ተመለሰና ካብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ንስ መንፈስ ቅዱስን ይእዝየኒ ለዓለመ ዓለም ይሰጠዎ ወይሰሞ ጸሎቶ ለኩሉ ለዘሳሎ እግዚአ ለሰንበት አምላከ ምሕረት ያርሁ ክረምተ በበዓመት ይሰምዑ ቃሎ ደመናት ይሰጠዎ ወይስ
ወይሰሞ እቶን ለኩሉ ለተሳሎ እግዚአ ለሰንበት አምላከ ምሕረት ያርሁ ክረምተ በበዓመት ይሰምዑ ቃሎ ሃሌሉያ ሃሌሉያ ይሰጠዎ ይሰጥዋ ወይሰሞ ጸሎቶ ወይሰምዖ ጸሎቶ ሃሌሉያ ለዘሰአሎ ቃሎ ደመናት ያርሁ ክረምተ
ያ
ቃሎ ደመናት ያርሙ ክረምተ ቃሎ ደመናት ይሰምዑ ቃሎ ደመናት ያርሆ ክረምተ በበዓመት ያርሁ ክረምተ ያርሁ ክረምተ ያርሁ ክረምተ ይሰምዑ ቃሎ ደመናት ይሰምዑ ቃሎ ቃሎ ደመናት ይሰምዑ ቃሎ ቃሎ ደመናት ይሰምዑ ቃሎ ደመ ያርው ክረምተ በበዓመት
ያርሆ ክረምተ በበዓመት ቃሎ ደመናት ቃሎ ደመና ቃሎ ደመናት ቃሎ ደመና ያርሆ በበዓመት ያርሆ ክረምተ በበዓመት ቃሎ ደመናት ቃሎ ደመና ቃሎ ደመናት ቃሎ ደመ
ቃሎ ደመናት ቃሎ ደመና ቃሎ ደመናት ቃሎ ደመ ያርሆ ክረምት በበዓመት ያርሆ ክረምት በበዓመት ቃሎ ደመናት ቃሎ ደመና ቃሎ ደመናት ቃሎ ደመናት ያርሆ ክረምት በበዓመት ያርሆ ክረምት በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ያርሆ ክረምት በበዓመት ያርሆ ክረምት በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ያርሆ ክረምት በበዓመት ያርሆ ክረምት በበዓመት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት ይሰምዑ ቃሎ ደመናት
እግዚአ ለሰንበት አምላከ ምሕረት ያርሆ ክረምተ በበዓመት ይሰምዖ ቃሎ ደመናት እግዚአ ለኩሉ ለዘሰአሎ ሃሌሉያ ይሰጠዎ ወይሰሞ ጸሎቶ ሃሌሉያ ሃሌሉያ ይሰጠዎ ወይሰሞ ጸሎቶ ይሰጠዎ ወይሰሞ ጸሎቶ ለኩሉ ለዘሰአሎ ለኩሉ ለዘሰአሎ እግዚአ ለሰንበት አምላከ ምሕረት እግዚአ ለሰንበት አምላከ ምሕረት ያርሆ ክረምተ
ሰምዖ ቃሎ ደመናት ሃሌሉያ ይሰጠው ጸሎቶ ለኩሉ ለዘሰአሎ አምላከ ምሕረት ያርኅ ክረምተ በበዓመት ይሰምዑ ቃሎ ደመናት ተሳሃልከ እግዚኦ መድረከ ሃሌሉያ ያርኅ ለነ ክረምተ ይገብር ለነ ምህረተ እስመ በእንተ ሰብእ ሰርዐ ሰንበተ ንሴብሕ ወንዝየምር ለዘወሃበነ ዝናመ ወጸገወነ ሰላም ተሳሃልከ እግዚኦ ምድረከ ሃሌሉያ ያርኅ ለነ ክረምተ ይገብር ለነ ምህረተ እስመ በእንቲአነ ሠርዐ ሰንበተ ንሴብሕ ወንዝየምር ለዘወሃበነ
ማይደር ሰላም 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 ወልድ ወሰላም መንፈስ ቅዱስ ያሉ ማይገል የክሙ ማህሌትና ማህሌት መላእክት ከም ተቀበልካ ተቀበለልና መዝሙር መላእክት ሰመርካ መዝሙርና ስመረልና ጾምና ባርኸልና ቅድሰልና ኩሉ ነጽሖ ንዓኻ ንኽብሪ ንዓና ድማ ገጽካ ንመርአይ ይግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ጓይማትከ በረከተ ኣብ ማህሌተ ጽጌ ወለተ ድንግል ወለተ ሰንበት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ጻና ናዕልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና ካብ ክፉ ኣድሕነና እምበረ ፈተና ይትእትወና ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክም ብሕልና ልዕሊና ከድንግል ስጋ ድንግል ዓደ እግዚአብሔር ታሰራዊት ሰላም ፍረኸር ዝኸውን ብረኺኦም ለተጸጋ እግዚአብሔር ሰኺኦ ደስ ይበል ኃጢአትና ሓድገና ኢየሱስ ክርስቶስ ምእንታና ስመ አብ ወወልድ ወመንፈስ ቅዱስ አሐዱ አምላክ ስመ ነገረኩም ያዌ ፍቅራን ወደ ቤተ ክርስቲያን እግዚአብሔር ይባርኩም ወያርባ አይንታ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ምድራውያን ፈጽመ ውዳሴሃ ጸሎታ በረከታ እምረተ ፍቁር ወልዳ ያህሉ ምስለ ዓለም ዓለም አሜን። እንቅድመ ተአምር ይትነበበው ይስመዝመዘ ልቦና ስም ባይዘንኩም አንብሩ በልብኩም እበያ ወክብራ ወዳሴሃ ለእግዝእትነ ማርያም ዘብራይጽ ማርያም ማርያም ይህል መርለም ግሰ ሰማያት እግዝእትነ ማርያም ነብርና ዓለም በልና አምላክ በእንተክተ ማርያም ተገብረ ኩሉ ዓለም በእንተክተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ መሮቅ መጥወጽ እግዝእትነ ማውቀው መከርሰብ እሲቱ ቢቅርታ ዘይጸውሮ ለቤክስ ማርያም ሰበት ተጽበኩሉ አይ
إذن زيك سميته وعيل لك زيك لا أجمرته وعيلنا زيك لا ليتو أبصوته وعيتني سنجركم تنتك لأنك مريم تنجرت مدام إسكا أبراهام أبراهام إسكا مسيا مسيا إسكا راوس ولد إسحاق ببزع أمثال أسرات وسرول لتال إجزتنا مريم بيت داود نجس من قال أبوها وأم بيت أرن كان من قال أما سما أبوها يأجم وسما لاديتها هنا لمنو توو تدنقله لنا أمولد سبب الملاكتي تكرنقله للناس ما بس وتو تورد مدرب وأرزق أدمي منو كمكت مريم تكون مرافع ومنو كمكت مريم تكون ماهدر ولد ومنو كمكت مريم تكون بيت لمنفس قدوس يتكهل النبي لسن ولا تعتبر بصور سات والبز جبرات زن ولكن مريم بعديتا إجزتنا مريم تنس ملاك إجزتنا مريم تأبم كلنا نسلنا لك تمرام لا أملاك وكل ملك على إجزتنا مريم ملك أملاك إجزتنا مريم قصبت الأملاك من سنها إجزتنا مريم كونت الأملاك ما هي دير فسا إجزتنا مريم ولدت الأملاك بدنقلنا إجزتنا مريم نقرت بنبيات إجزتنا مريم سبقت وعدت قدت مريم ودس بالسانة كل فترات أكروا ولد بتكريسيان سميج بيداكم لهات أنا وهو تسقى إثل زيت لاكا سنام ملكته تأمنوا بكل بكم زيت نافقوا سميت منايتكم وقد ما سألا سجدوا ويبلوا كل ملائكة السماء سجد لك ودسك أوزتي مريم بكم ودسك أنا سافرك ودسم تفسك مريم قدس نجزة سسقم نيجي زبير كلوس أم نيجي تفسي أوزتي مريم زوج أم نيجي نلا ويهر زبا أمان زها سسل بقو قدوس وبركوس أو صبرك ووس أردي بمت كفتو تفسي أوزتي مريم نجن تفسي تبت كما أسر هوان مهما متقرفاك زاور سدين تفسي أوزتي دينكل مريم مدر قدس تفسي زي أبيهر إن زي سيان دي بدأ منا بروه وأبسطي تفسي مريم زاسرام نيجي إجزاء كارز عرب قدساني تفسي أوزتي مريم نجر زسم ربيتي إجزاء ولد منك كارز نسقلتم سرابون فس قدس تفسي مريم ما أنت لزهواري أونه تفسي أوزتي مريم زولي شلا أماني زاك ما يسمعنا إن بلهم سلام درل دوتو سلام لتشوف مريم أوزتي مريم تولتشي أملاك إن زي تنسات مترة ما يسألنيش سلام لتشوف مريم أنت ولتش نقصن زي ترى وان زي يتولد عنك ما هي تمقناش وسمش إما عمت بلد تمرعين كل سلام لتشوف مريم اسمها كبش ما قصي جابير مثلك تصلي وسأل لنا مرتا قرول لك يسوع كرسوس كما يسرى لنا تعوينه تأمرها لإجزاءتنا قدس قلبك ليه مريم ولا يتأملاك صلتها وبركتها ومرتا فكر والدا يحلو مثل كلنا حزب كريستيان سماعيان وأنبابيان لعلم علم أمين زكا مزي نوي وهنس ولدنا قرقار انزي مجنز انت لعليها يبي انس ريك ولا جينا يسوع كرسوس انزي ولا مجنز انت لعليها مئرات بزهات وكلهم قدسان اللي يوين كرو ام نجر نزازي يبي لال ولاديتو سلام لك ولاديتي وامي دسيتو سنايت وهريت فاد ام سماوان ومدراويان سلام لهامر انت نبركو وستتا تساتا اورها سلام لمريم ولاديتي سلام لمريم ولادتي داق سماي داق ميت انتهى داركو مستيتا بدي بمدر سلام لولادتي انت يتتلقال وتعبئم كله ومكبب ملدا قال مهياو سلام منبر سبهازا نبركو انا دي بها اللو امنتو مزرعتي ياتيها لنصيت سلام لك جنة زي تمتو اهادني ام فرياتها طوما زئن ولا انا زوقت حليبنا بابو كما همامتي مثلي أو ولادتي دنقلنا هو إزياني تفسي بوسا مكانات عرفت إسكالا علم وبكما أنتي صورك مثلي دكامات وهمامات بس قاتشي دي بمدر النسي هي انتي هم تفسيتا اسم العلم بوسا منقسة سمايات لأما كونتي تدفنتي بس قاتشي وسا مدر تنسي يزياني كما عيرتش مثلي وسا سمايات ولا أم هورتش مثلي وسا مدر قبس بزنتو سقازة أركن بمزرعتك تنسي زي أبصيتي حبل أولان سمايات وحبل صوتاتك ربيل ولا أما كون رهبتي أنتي بس قا ولادتي فكرت أنت بأمان نهوش أيرقوش حبل مدرة في السهاوة الله اسكال علم ولا أما كون نهو مال عالبتي امدنقاسي مثلي بزنتو سقا وأنتي انزات قوي مثلي مكان وسمكان تنسي زي حبل مكان عرفتو يرساليم لو علاويت هاجرية حبل الومات وهزن وهمان ودكام ولا أما كون أين تجد صعوبة بكاي وهزن سبب كونش دي بزنتو زهر أفعى إمن يهو أنت بكيون هو يزي مسانك وشربيل يزي مرو بك المتش بوسا سميات وزنت به لو مدهن يناز سجهال ولادي تو دنجل من كرتك بكبرا ومدمم سبحاتها
زكما ودسا ولدا أما أرقتا بسقا صلتا وبركتا يحلو مسين لعلم علم أمين بركتا مريم ولدت مدانينا هللويا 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 ተስፋሁ ለቅቡጣን ወጅዝየ ንጹሕ ቁርባን ለናዝዞትናኔ ውሰት መካን በለሰብሳ ወሩካቤ ሲተ ቃለ ይባቤ በረከተ አቦጭ ማህዞ ከፈት ኢሳያስ በስብሐት ለች ማርያም ስብሐት ለች ማርያም ጻድቃን ዘገዳ ለች ማርያም ልቆርደቱ ስብሐት ለች ንግሥት በለሰመኩ ወበታም ለች ተፈሳ ኩሉ ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወዲ ክዘማልድ ክሎም ኣማልድልና ከምቶም ዝለመን ክሎም ለምንልና ከምቶም ፀግ ዝኾንኩ እዮም ንዓና ድማ ፀግዑ ኩነና ቅዱስ እግዚኣብሔር ኣምላኽና መዓት ኣቁረልና ምሕረት ኣውርደልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ጾምና ባርከልና ቀድሰልና ንሐዋርያት ከም ተቀበልካሎም ተቀበለልና ጾመ ድሕነት ጾም ምሕረት ግበረልና ነፍሳታ አግብርቲኳ አይማቲከ በረከተ አብ ማህሌተ ጽጌ ወለተ ድንግል ወለተ ሰንበት ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለው ኩሎም ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕናን ዝበደሉና በደሎም ተሓደግናሎም በደልናን ኣበሳናን ሕደገልና ካብ ክፋድ እና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመቺያከ ተወከለት ነፍስየ ተሳሃለኒ እግዚኦ ሃሌሉያ ተሳሃለኒ እግዚኦ ተሳሃለኒ እስመቺያከ ተወከለት ነፍሴ ስብሐት ወውዳሴ ለአምላክነ
ስብሃት ወውዳሴ ስብሃት ወውዳሴ እግዚኦ አይረፍ ነፍሳት አግብርትከ ዋይማትከ እግዚኦ አይረፍ ነፍሳት አግብርትከ እግዚኦ አይረፍ ነፍሳት አግብርትከ ዋይማቲከ ኩሎም ክርስቶሳውያን በረከተ አብ ማህለተ ጽጌ ወለተ ድንግል ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበስና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና ሃይሎ ስብሐት ለዓለሙ ለዓለሙ ዘለዓለም ናትካ ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊናኺ ድንግል ኢኺ ምስጋኹ ድንግል ኢኺ ኣደ እግዚአብሔር ሰላም ለካ ኣለኹ እስኺ ካብ እንስቲ ብረኽቲ ኢኺ ፍረ ከርስኹ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናፈኩር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ለነፍስየ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ነፍሳት አግብርቲከ ዋይማቲከ በረከተ አብ ማህለተ ጽጌ ወለተ ድንግል ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናናዓልና ኣብ ሰማያት ትነብር ኣቦና ቀደም ደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይል ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ስኺ ካብ እንስቲ ብረኽቲ ኢኺ ፍረ ከርስኹ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኽ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናፍቁር ወዲ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ
ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰጥቀ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሰሰ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሰሰ ስብሃት ወውዳሴ ስብሃት ወውዳሴ ስብሃት ወውዳሴ ስብሃት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን በረከተ አብ ማህሌተ ጽጌ ወለተ ድንግል ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ ይመሃመን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኻ ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዮም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሚን ወካዕበ ናሰበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተለናሙ አግብርቲከ ወአይማእቲከ ከመ ነፍሶም ያግዝእ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቴ ሰራለት በዘኢትየሰው ተስፋሁ ዘበሰማያት
ሰማያት መንግሥተ ክፍላ በእንተ ነፍሰ ገብርከ በረከተ አብ በእንተ ነፍሰ አመትከ ማህሌተ ጽጌ በእንተ ነፍሳተ አይማቲከ ወለተ ድንግል ወለተ ሰንበት ዘለእረፍት ስልጣን በቱ እግዚአብሔር አምላክነ በእንደለኖ ኩልት እግዚአብሔር አምላኽና ምእንቲ ዝመቱ ቦታትና ነዴታትና ንሕዋትና ንሓትናን ንልምነካን ማልደካን ኣለና ናብ ዝለምለመ ቦታና ነዘላለም ሞትን ነፍሶም ዕረፍቲ ክትህብ በታን ስንሳኤ ዝመደብካዮ ዓለት ከዓ ስጎም ብሕብረት ከተተንስእ በቲ ዘይሑሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ በረከተ አብ በእንተ ነፍሰ አመትከ ማህሌተ ጽጌ በእንተ ነፍሳተ አይማቲከ ወለተ ድንግል ወለተ ሰንበት ለነፍሳተ አግብርቲከ ወአይማቲከ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስጉኦም ከዓ በቲ ዝድልየ ጊዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ በረከተ አብ በእንተ ነፍሰ አመትከ ማህሌተ ጽጌ በእንተ ነፍሳተ አይማቲከ ወለተ ድንግል ወለተ ሰንበት ተሰናየ ዘአይነ ይረየ ወእዝነየ ሰምዐ ውስተ ልበ ሰብ ዘይተሃለየ ወኢያርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዝ ለሰብኦሙ ፈኑ ወመናዝዝ ለሰብኦሙ ፈኑ
ለሰብኦሙ ፈን እናዝዝ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ድንግል ወላዲተ አምላክ በረከተ ጸጋሁ ወሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም እግዚኦ መሐረነ ማረነ ክርስቶስ መሐረነ ክርስቶስ ማረነ ክርስቶስ መሐረነ ክርስቶስ
ጸጋ ዝተመላኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቁር ወድኺ ጸሊልና ለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ለኩል ከሞ ስለመንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኩም እንሰምዓ ዘሎ ኣዛንኩም ጻትዮን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረ ወበሐሴት ያርሩ ሶበሰ የሐውሩ ወፈሩ እንዘ ይበክዩ ወጾሩ ዘሮሙ እለ ይዘርኡ ወበሐሴት ያርሩ ሶበ
ወጾሩ ዘሮሙ ኢየሱስ ክርስቶስ ወልደ እግዚአብሔር
ጊዜ ድማ ቅረበለልና መንፈስካ ምርሐና በኃይልኻ ደግፈና ግብርና ሓዲካ ተዓረቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቀ ይሞ መወዳእታ ኩልና ጸብቀልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነፍሳታ ግብርቲ ከዋይማቲከ በረከተ አብ ማህለተ ጽጌ ወለተ ድንግል ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ህፃናን ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሳና ሕደገልና ካብ ኩሉ ክባድ ድሕነና እምበር ናብ ፈተነ ይተእግበና መንግሥትን ሓይልን ክብርን ዘላለም ናትካ እዩ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለከ ብሕሊናኺ ድንግል ስጋኺ እውን ድንግል ኢኺ ኣደ እግዚኣብሔር ዘባልኩ ሰላም ለካ ኣለኹ ስኺኻ ንስትምረት ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንኣ ወንጌለ መንግሥት መንግሥቶ ጽድቆ ዝኣወፈን ኣወፈይኩከ ኣውሎጂኦስ ችርዮስ ኦጎይታ ካብ ወንጌል ማቴዎስ ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 8 ካብ ቁጥሪ 9 ክሳብ 21 ደቀ መዛሙርቲ ከዓ ዝምስላ እዚ እንታይ ማለት እዩ ኢሎም ሓተትዎ ንሱ በሎም ምፍላጥ ምስጢር መንግሥቲ ኣምላኽ ንዓኻትኩም ተውሂብሎ ንኻልኦት ግና እናረኣዩ ምእንቲ ከይርእዩ እናሰምዑን ከየሰውዕሉስ ብምስላ እዛረቦም ኣለኹ እቲ ምስላ እዚ እዩ እቲ ዘርኢ ቃል ኣምላኽ እዩ እቶም ኣብ ጥቓ መገዲ ንሳቶም ዝሰምዑ እዮም ድሕሪቲ ምእንቲ ከይዓምንን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ እቲ ኣብ ከውሒ ንሳቶም ንቃል ምስ ሰምዕዎ ብሓጎስ ዝቕበልዎ እዮም እዚኣቶም ግና ንግዚኡ ደኣዮም እምበር ዝኣምኑ ሱር የብሎምን ብግዜ ፈተና እውን ይጠልሙ እቲ ኣብ እሾኽ ዝወደቐ እዚኣቶም እዮም ምስ ሰምዑ መገዶም ከይዶም ብሓልየትን ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕ ልብን ዝዓቕርዎ ብትዕግስቲ እውን ፍረ ዝፈርዩን እዮም ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቆም ቀንዲል ይሰቕሎ እምበር በቕሓ ዝኸድኖ ወይስ ኣብ ትሕቲ ዓራት ዘንብሮ የልቦን ዘይገሃድ ሕቡእ የልቦን እሞ ዘይፍለጥን ናብ ግልፂ ዘይወፅን ስውር ከዓ የልቦን እምበኣር ከንዘለዓለም ክወሃቦ እዩ ነቲ ዘይብሉ ግና እታ ዘላቶ እትመስለኳ ካብኡ ክትውሰድ እያ እሞ ስለዚ ከመይ ጌርኩም ከም እትሰምዑ ተጠንቀቑ ኣዲኡ ናሕዋቱን ድማ ናብኡ መፂኦም ብምኽንያት እቲ እኩብ ህዝቢ ግና ክረኽብዎ ኣይከኣሉን ኣዴኻ ናሕዋትካን ክርኢኻ ደልዮም ኣብ ወፃኢ ደው ኢሎም ኣለው ኢሎም ነገርዎ ንሱ ከዓ ኣደይ ናሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል سلام خملك عنها خملك عنها
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ጊዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስረት ሓጢኣት ለምን። ነቲ ምእንታኻ ዝጽልን ዝቐርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ፂም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ እትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒን ምሕረት ዝልምን? ንስኻ ብማህተም ሰማያዊ መርዓዊ ክርስቶስ ሕቱም ኮነስኻ ደኣ ስለምንታይ ኮን ትኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ከቤተ ክርስቲያን ደገ ከተውፃእካ እያ። ባዕድን ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋሃበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረአየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ክሳዕ ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሓዋርያት ቅዱስ ስጋእን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስረት ሓጢኣት ብኡ ህያዋን ክንከውን ሃበና። ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁርሲ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርስሓዊ ግዚኣን ቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋና ይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም። ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣት ተይስረየለይ። ንኹሎም ሰብኡትና ንስምባረት ከውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሓደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃና ንግበረና። ንኹሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ። ኦ ጐይታ ኣዕርፍ ነብሰ ኣቡነ እንጦንዮስ። ኦ ጐይታ ንብፁዕ ጳጳስና ብመቃርዮ ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢለዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽናዓዮም። ኦ ጐይታ ብቑና ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ነብሳተ ኣግብርቲኮ ኣይማቲከ በረከተ ኣብ ማህለተ ጽጌ ወለተ ድንግል ወለተ ሰንበት ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክዓጥን ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈጺምና ከም እንርሕቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈይ ወጽሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለመን ኩሉ ሰዓን ንዘለኣለም ዓለም ኣሜን።
بسم آبن والدن منفس قدسن حد أملاك منفس قدس بأخاب سماء سمايات وريدو نزم أسوات زي تسللان زقدس اللان زعل الزياخ ندي تفرح يا ذا سعد زيا كندي تسدمم يا سلام እግዚአብሔር مسايم نس كلكم من تقولوا بصمنام بفرحاتن قوموا نصليون ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘበባ ሀበ እግዚአብሔር ተህኒኖ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ መጻሕፍተ ቅዱሳት ወይታገሰ ጸሎተ ወቅዳሴ ወይተመጠወ ቁርባን የሰደድም ቤት ክርስቲያን ማማሰን እግዚአብሔር ቁመተ ቅድመ ንጉሥ ስጋ ወመንፈስ አንቲ ውእቱ መሰበ ወርቅ ንጹሕ ተውስየታ መንሃሁ ብፅዕፀ ወረደ ሰማያት ወሃበ ሕይወት ለኩሉ ዓለም ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይትምለስ ተቖጢዕኻ ድማ ካብ ባርያኻ ይትፈለ ረዳ ኹነና ይትግደፈና ኣምላኸይን መድሓንየን ኢኻ መሸለላ ይትበለኒ ኣውሎጅ ኦ ጎይታ ነዚ ቁርባን እዚ ንዓኻ ንዘቕርቦን ምእንቶኦም ንዘምፁን ዘክር ንኩሎም ኣብ ሰማያት ዘሎ ዓሶም ኣቦም ብዝበለፀ ድማ በዛ ዓለ እዚኣ ናባኻም ዘንፃል ካብ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቦን ጎድን ዝኾነ ናይ ባረትካ እሞኦም ተቐበል ኣዋይቶምን ካብ ኩሉ ሰናያትካ ምላእ ቅዱስም ካብ ምድረኸ ብዘንከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ባይትምለስ ተቖጢኻ ድማ ካብ ባርያኻ ይትፈለ ረዳእ ኹነኒ ኣይትግደፈና ኣምላኸይን መድሓንየን ኢኸ መሸለላ ይትበለኒ ኣውሎጀ ጭርየስ ኢየሱስ ክርስቶስ ወዲ ያው እግዚአብሔር ኣግዮስ ማን ተስፋ ኣልባ መጦን ኣላትኒ ኣሜን ክርስቶስ ኣምላኽና ዝህብስ እዚ ንሬት ሓጢኣት ዝብኻኸውን ብሓቂ ብየማን ከዓተብ ኢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ህብስ እዚ ንስሬት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍፂ ቦፍታን ብሽቱን ከም ዝገነዝኻሞ ከም ዝሰመርካሎም ከምኡ ስመረልና ኣብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላክና አበረኻ ቁርባን አቤል ተቀበልካ እና ውስጥ መድከም አብርሃም አብረሰ እንባ ኤልያስ አብንባ ቀርሜሎስ እንዳዊት አብዶርና ኢያቡሳዊት አቤተ መቅደስ ክልተ ሳንቲም ከመበለት ተቀበልካ كمون قدسم كاز قرون حط باري خمو أنت قربان تقبل بجحاتيات يخون بز عالم زين بزمس إنسان وقف ديالو من كل ساعة نزل عالم عالم آمين. لامه
شخاي ولني نافزر فلو ما يمرحني نصن نفسي هدام انتو سمون دوب مقدي تركر يمرحني فترهن مركز كان يصنعني ايو مسايا خائمو بربع ربع دل الموت تخلكو كفون عي فرحني اب قدم قص العدي مع تسر علين رأسي بزيتي تلخيو صواعي جرب علو بحاكي سهل مراتن بكل دمي كسب عني ين عبيت اكزابير كان زلالم كنا بريا ክርስቶስ አምላኽና ናይ ባሓቂ ጎይታና ኣብ ቃና ናይ ገሊላ ምፀውዖኻ ነምርዓ ዝኸድካ ምዝባረክ ካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ከምኡ ግበሮ ሕጂ እውን ባርኮ ኣንፅሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጓስን ምላእ ንሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም بحق سب زغون كا أملاخ كاب كوردم كان ستين صهون طعمن بركة يخون حزق جابير أملاخنا بروخيو والواحد بيتانان مدحنان يسكر سسوم بروخيو ولنا مسنان عن من سهن زغون منفس قدسوم بروخيو ولو حزق جابير أملاخنا بروخيو والواحد بيتانان مدحنان يسكر سسوم بروخيو ولنا مسنان عن من سهن زغون منفس قدسوم بروخيو العالم معرن زغون نسلس قدس أب ولد منفس قدس كبرن مسجانا نقبل من كل ساعة نزل عالم عالم أبوتاتين حواتين من تايم من تزم سواز تنصليو እግዚአብሔር ዘለመንካይ የኹልሽ ማዕኻና ይትበክሩ ክርስቶስ ካና ዝኾኑ ናመልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በል አቡነ ዘበሰማያት ቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ ነዚያከ ይእቲ መንግሥት ኃይለ ወስብሐት ለዓለመ ሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክ አንቲ እማንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምሕረተ ያነ ሀበ ፍቅሩ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። أبي كسيس مقدس صلوات كذكرني እግዚአብሔር ንኸነትከ ሃልዋ መስዋዕትካ ቁርባንካ ብሩክ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም
ኩልክሙ አሕዛብ ወይሴብሕዎ ኩሎ ምህረቶ ላዕሌነ ቅዱስ ለእግዚአብሔር ይቤሎ ለዓለመ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ለመዓለም አሜን ሃሌ ወለዓለመ ዓለም አሜን ሃሌሉያ ለጸሎት እግዚኦ ለኩልከሙ አኩቶ ለገባ
ናያ አትላ ሊያነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቡኡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢሉናን እዩ ተማዕቕቡናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብፅሒና እዩ ሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትዛብኡን ጎይታና አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቁ ከመ ይምሃረነ እግዚአብሔር ወይስሃላልየነ እግዚአብሔር ምእንቲ ከመረናን ይቅረ ክብለናን ኩሉ ጊዜ በሰና ግብሪ ምእንታና ጽልእን ልምናንውን ካብ ቅዱሳኑ ክቀበል ካብዚ ብሩኽ ምስልን ብሓድነትን ምቅባል ብቋት ገብረናን ኃጢአትናን ከሰሪናን ልልዮን ንምኑን መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣን ምኽሪ ኹፉኣት ሰባትን ምልዓል ጸላኣን ኦ ጎይታ ካባ ያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ እውን ኣርሕቕ ዝጣዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ጸላኣን ክረግጽ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ርቕረታን ምሳኻ ማዕረ መሕውም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ለጸሎት ለኩልክሙ ኩልን ዝሓዘ እግዚአብሔር ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ ቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ከቡእ እናደለዩ ዝህቦን ዘይብሎም ድሌታዊ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ
ለያበውኡ መባ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰናያት ልምን ንምሕፀንን ኣለና ኦ መፍቀር ሰብ ናብ ዝናትካ መንፈሳዊ ታቦት ዘድመርናዮ ናብ ዝህብስቲ ዝን ናብ ዝፅዋዕ ዝን ገጽካ ርኢ ነዚ ፅዋዕ እዚ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፁህ ስጋኻ ኸውን ለውጦ ኣብዚ ፅዋዕ እዚ ዝተቐድሐ ኮይኑ ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውሱን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማደ ዮሴፍኒ ቀዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለዓለም ዓለም እዛ ዘቦታትና ሃዋርያት ሰብ ኣብ ልዕሊ በፃዩ ወይ ኣብ ልዕሊ ዝኾን ይኹን ኣብ ልቡ ቅምን በቀልን ቅንዓትን ጽልን ኣሄድር ስግዱ ለእግዚአብሔር ናይ ንዛዝ የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማዘር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት وفيلك منفس قدس زحدرك لهم منفس قدس قبلون زحدكم لهم حتياتهم كحد قلم يحدكم لهم قنا حتياتهم ما يكحد قلم بالنسبة لك محجون أبزق قدس بيت كريستيان ككل جزينا كنا السرح نصرون أنا قلتها أبز عالم زي حتيات كسرين كل ما أسرت عمس عن كفتهم كعسرون أقويتان سخاء سلطان كانت بكاها حجها مفكر سب كم حرت كان لمن ندلنا لنا من تزمبارت كسبتنا نسنا بوتاتين أديتاتين حواتين حتين من أنت رغم زخون كأقل قالي خونا بقد مسوي خارس ما دنم زلوا كل مؤمنان مع من تلمنا كلنا مقدم حرت كاسر قالنا كل ما سر حتياتنا ورسالنا أقويتا فلتنا بدفرت كيف لتنا بصحتات بتون كل خونه بفعات لبي بقبر خونه بمزراب ويكافتت مس أنت بدلناك نايشب دخام تفلت إخام أولو وهم قصب قويتا كل فترتني حتياتنا سريت هبنا بارخنا قدسنا ناس أقبرنا نخل زخام فتح يوم أقويتا نفساتها أكبرتك أيماتك بركة أب مهلة تسجى ولا تدنقل ولا تسنبت نفس خلهم سماعات إرترانا نفس عرفتها بلنا عنا دم فرح السم كامل عنا قدس فقارك بمفس أماسنا عنا أولو وقويتنا أملغنا مدحنا يسكر الصوص نسخاء خام مسجانا كبرنا أغانا قرب لنا سماع بزخنا رب غان مسخا معرم حوم زخنا منفس قدسن مسجانا لو من كل ساعة نزل عالم عالم
እግዚአብሔር በምህረቱ ሀድክ ገብረና ምእንቲ እዚ ሓድን ዝህብ ስጋኡን ደሙን ሰላም ንለምናለና አሜን። ጎይታ ይቅረብለልና ናቱ እምነት ብንጽሑ ክንህሉ ክህበና ምእንቲ ሃይማኖትና ንለምናለና አሜን። ጎይታ ይቅረብለልና ክሳብ መፍጸምታና ብህብረት መንፈስ ቅዱስ ክሕልወና ምእንቲ ማሕበርና ንለምናለና አሜን። ጎይታ ይቅረብለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምናለና አሜን። ጎይታ ይቅረብለልና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምናለና አሜን። ጎይታ ይቅረብለልና ንሳቶም ከም ዝሰምርዎ ንሕና እውን ከነስምሮ እግዚአብሔር ምእንቲ ክህበና እድሎም እውን ክኸፍለና ምእንቲ ሓዋርያት ላእካ ንለምናለና አሜን። ጎይታ ይቅረብለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምናለና አሜን። ጎይታ ይቅረብለልና ብንጹህ ልቡና ናይ ሃይማኖት ቃል ብዘይጉልበት ከይቃንኡ ነቤተ ክርስቲያን ኣገልግልታ ንሳቶም እዮም እሞ እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና ኣባ አንጦንዮስ ምእንቲ ብፁዕ ጳጳስና ኣባ መቃርዮስ ንለምናለና አሜን። ጎይታ ይቅረብለልና እግዚአብሔር ናይ ክህነት ስልጣን ካባቶም ከይርሓቀ ትግሃትን ፍሩሃቱን ክሳብ መብፅንታ ክህቦም ጸማኦም ድማ ክቐበል ምእንቲ ቀሳውስቲ ንለምናለና አሜን። ጎይታ ይቅረብለልና እግዚአብሔር ፍጹም ቅልጥፍና ክህቦምን ምንጽሕና ክቀርቡ ጸማኦምን ፍቕሮምን ክዘክርን ምእንቲ ዲያቆናት ንለምናለና አሜን። ጎይታ ይቅረብለልና እግዚአብሔር ድልየት እምነቶም ክፍጽሙ ትካት ክህቦም ምእንቲ ተረዳእቲ ዲያቆናትን አንበብቲ መጻሕፍቲ መዘምራትን ንለምናለና አሜን። ጎይታ ይቅረብለልና እግዚአብሔር ለማናአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሓድርን ጸማኣን ክቐበልን ምእንቲ መበለታትን ረዳኢ ዘይብለን ንለምናለና አሜን። ጎይታ ይቅረብለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውልድን ኣዋደድን ክኾኑ ጸማኦም ድማ ክቐበል ምእንቲ ድናግል ንለምናለና አሜን። ጎይታ ይቅረብለልና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንለምናለና አሜን። ጎይታ ይቅረብለልና ብንጽሕና ኮይኖም ክህልዎ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንለምናለና አሜን። ጎይታ ይቅረብለልና እግዚአብሔር ሰናይ እልን ሓጢኣቶም ንምስሰራይን ከልኣይ ምውላድ ነዘኽርበሉ ጥምቀት ክህቦም بمحتم قدس سلاسية كحات مؤمن ما انتي حدثتي آمنت للمنالونا آمين وقويتا يغرب لنا እግዚአብሔር ፍሩሃትን ጥበብን ክህቦም ምእንቲ መኳንንትን ሰበ ስልጣንን ለምናሉና آمين وقويታ يغرب لنا እግዚአብሔር ንነፍስ ወከብ ዚጠመውን ዝሕሾን ድልየቱ አቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምናሉና آمين وقويታ يغرب لنا እግዚአብሔር ብመገዲ የማን ክምርሖምን ናብ ሃደሪኦም ከዓበ ሰላም ክመልሶም ምእንቲ ብባሕርን ብየብስን ብኣርየን ዝገሹ ሰባት ንለምናሉና آمين وقويታ يغرب لنا እግዚአብሔር ነናይ ዕለቱ ስሳዮም ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ንለምናሉና آمين وقويታ يغرب لنا እግዚአብሔር ፈጺሙ ከየርጋግኦም ምእንቲ ህዙናትን ጉህያትን ንለምናሉና آمين وقويታ يغرب لنا እግዚአብሔር ካብ ማእሰርቶም ክፍትሖም ምእንቲ እሱራት ንለምናሉና آمين وقويታ يغرب لنا እግዚአብሔር ትዕግስትን እግዚአብሔር ናብ ሃገሮም ክመልሶም ምእንቲ ምሩኻት ንለምናሉና آمين وقويታ يغرب لنا እግዚአብሔር ትዕግስትን ቅኑዕ ትምህርትን ክህቦም ጸማኦምን ፍቅሮምን እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸማኦምን ክኸፍሎም ምእንቲ ዝተሰዱ ሰባት ንለምናሉና
አሜን ጎይታ ይቅረበለልና እግዚአብሔር በቀልጥፎ ከፋውሳን ምህረትን ጸጋውን ክልል ከሎም እንት ህመማትን ድውያትን ለምናሉና አሜን ጎይታ ይቅረበለልና እግዚአብሔር ናዕረፍት ቦታ ከቦም ምእንቲ እቶም ካብ ቅድስ ቤተክርስቲያን ዝሞትን ለምናሉና አሜን ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጣዖ ናምህረት ዘመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሓዋትናን ኣሓትናን ንለምናሉና እግዚአብሔር ዘናም ኣብ ዝየድዮ ቦታ ከዘን ምእንቲ ዘናም ንለምናሉና አሜን ጎይታ ይቅረበለልና እግዚአብሔር ንኣፍላግ ክሳዕ ወሰኖምን ኣቅሞምን ክመልእ ምእንቲ ማያት ኣፍላግ ንለምናሉና አሜን ጎይታ ይቅረበለልና እግዚአብሔር ንምድሪ ዝዝርእን ዝእፀድን ክህባ ምእንቲ ፍሬ ምድርን ነዞም በረኸቱን ንመንዘሎና አይነ ልቡናና አብሪሁ በመንፈስ ሰላምን ፍቅርን ከጸበደና ለዘልምናዩ ከሰማዓና ናብ እግዚአብሔር አምላኽና ቀሪብና ንለምናሉና እምበኣር ብመንፈስ ቅዱስ ንተንስእ ለቢውናም ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ እግዚኦ ተሳለነ ላቼ
ድንግል ማርያም ወላዲተ ብሩክ ዘነሳ መቅደስ ዘይሰሪሃ ኃጢአተ ወይ ደመስዬ ጋየዝ ውእቱ ዘእግዚአብሔር ርቃል ዘተሰባምኔቺ ወመስዋዕተ ስሙረ ንሰግድ ለከ ክርስቶስ ስላቡከ ሰማያዊ ወመንፈስከ ቅዱስ ማየዊ እስመ መጻእከ እግዚአብሔር አምላኽና ቀደም ብኢድያስ ባሪኻ ወድነዊ ቐጽይ ያረኮ ከም ዘፍረስካ ከምኡ በኣይ ብቓል ባሪኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባእትዩ ኣብ ቅድሚያ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ረኸርሶም ብሩኽ እዩ ክርስቶስ ወድኽ ለምንልና ሓጢኣትና የቕረብለልና ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያታዊ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደልዎም ለአብ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን
ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን ኩሉን ጎይታናን አምላኽና መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ሃዋርያ ጳውሎስ ዝበሎ ክሳብ ሓድሽ ምጽኣት ዝተፈለየ ይኹን መልእኽቲ ሃዋርያ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 15 ካብ ፍቕዲ 31 ክሳብ 45 ቅዱስ እግዚአብሔር ጸባኦት ኣሕዋቴ ሙሉእ ሰማያቶም ኣነ በቲ ብክርስቶስ ኢየሱስ ጎይታና ኣባኻትኩም ዘለኒ ትምክሕቲ ኣብ ፀፅባሕ እመውት ኣለኹ ኣነ ከም ግእዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣሎኒ ምውታት ዘይትንስኡ እንተኾይኖምስ ጽባሕ ክንመውት ኢና እሞ ንብላዕን ንስተን ኣይትታለሉ ሕማቕ ዕርክነት ንጽቡቕ ልማድ የጥፎ እዩ ገሊኦም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ ሓጢኣት እውን ኣይትግበሩ እዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ ገለ ግና ምውታት ከመይ ኢሎም እዮም ዝትንስኡ ብኸመይ ዝበለ ስጋ እዮም ከዝመፁ ዝብል ይህሉ ኣተዓሻ እቲ ንስኻ እትዘርኦ ከይሞተ ህይወት ኣይረክብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እትዘርኦ ዘለኻ ኣምላኽ ግና ከም ዝደለዮ ገይሩ እዩ ስጋ ዝህቦ ነፍሲ ወከፍ ዘርኢ እውን ተስግኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ዕዋፍ በይኑ ስጋ ዓሳ በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ስጋ ድማ ኣሎ ምድራዊ ስጋ ከዓ ኣሎ ግና ከክብሪ እቶም ሰማያውያን በይኑ ክብሪ እቶም ምድራውያን እውን በይኑ እዩ ብክብርስ ኮኸብ እኳ ካብ ኮኸብ ይበልፅ እዩ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋክብቲ እውን በይኑ እዩ ንትንሣኤ ምውታት እውን ከምኡ እዩ ብዝሓልፍ ይዝራእ ብዘይሓልፍ ቃ ይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ነፍሳዊ ስጋ ይዝራእ መንፈሳዊ ስጋ ይትንስእ ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ ኣቶም ኣሕዋተይ በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ አሜን First Corinthians chapter 15, verse 33 to 44. Do not be misled. Bad company corrupts good character. Come back to your senses and stop sinning, for there are some who are ignorant of God. I say this to you to your shame. Someone may ask, how are the dead raised? With what kind of body will they come? How foolish. What you show does not come to life unless it dies. Do not plant the body that will be, but just a seed perhaps of wheat or of something else. But God gives a body as he has
determined, and to each kind of seed he gives its own body. All flesh is not the same. Men have one kind of flesh, animals have another, birds another, and fish another. There are also heavenly bodies and there are earthly bodies. But the splendor of the heavenly bodies is one kind, and the splendor of earthly bodies is another. The sun has one kind of splendor, the moon another, and the stars another, and the stars differ from star in splendor. So will it be with the resurrection of the dead? The body that is sown is perishable. It is raised imperishable, and it is sown in dishonor. It is raised in glory. It is sown in weakness. It is raised in power, and it is sown in a natural body. ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሣእየ አክሊለ ሰአል ወሰኢበ እምቢአነ ያድኅን ነፍሳቲነ በብዛት ኃይሉ ወምሕረቱ በስሙ ቅዱስ ለጸሎት እግዚኦ ተሳለነ ሰላም ለኩልክ ምስለ አምላክናን መድኃኒናን ኢየሱስ ክርስቶስ ሐዋርያውን አገልጋዩን ጴጥሮስ ዘተነገረ ቃል እዚህ በረከቱ ምስሉልና ህዝበ ክርስቲያን ይሆን። ካልኣይ ጴጥሮስ ምዕራፍ 17 ካልኣይ ጴጥሮስ ምዕራፍ 2 ካብ ወዲ 17 ክሳብ ፍጻሜ ንሳቶም ማይ ዘብሉ ኤላታት በብላ ዝኽብክቦን ገመን እዮም። ንኣቶም ግብ ዝበለ ጸልማት ንዘለዓለም ተኣኪብሎም ኣሎ። ከንቱ ዝኾነ ዘረባ ትዕቢት እናተዛረቡ ብፍትወት ስጋን ብርክሰትን ነቶም ካብቶም ብስሕተት ዝነብሩ ሕጂ ቁሩብ ዘምለጡ ይሓባብሉ። የተሳዕረ ሰብ ነቲ ዘሳዕሮ ባርያኡ ይኹኖ እዩ እሞ ነሳቶም ንርእሶም ጳሮት ጥፍኣት ክነሶም ሓራ ክትወፁ ኢኹም እናበሉ የተስፍዎም ኣለዉ። ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርክሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተተሳዕሩ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዋን ካብቲ የተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ ነታ መገዲ ጽድቂ እንተዘይፈለጥዋ መሓሾም ነይሩ። ከምቲ እቲ ምስላ ሓቂ ከልቢ ናብ ትፍኡ ተመልሰ ሓሰማ እውን ተሓፂባስ ኣብ ፀብሪ ኣንገርገረት ዝብሎ በፅሕዎም ኣሎ። ኣቶም ኣሕዋተይ ዓለምን ፍትወቱን ኩላ ሓላፊ እሞ ነዚ ዓለም እዚያን ኣብዛ ዓለም ንዘሎ ኣይተፍሰዎ። ቅዱስ ስሉስ ዘህቡር ህላዌከ እቀማይበረነ በንተ ቅዱሳን ኡርያን አዳይከ ናዝዘነ በሳህል በእንተ ቅዱስ ስምከ እግዚኦ ተሳለነ። ሰላም ለኩልክ
መንፈስክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሳት ኣግብርቲ ከዋይማቲ በረከተ አብ ማህሌተ ጽጌ ወለተ ድንግል ወለተ ሰንበት ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 14 ካብ ቁጥሪ 8 ክሳብ 18 ሓደ ሰብኣይ ኣእጋሩ ዝመተ ካብ ከርሲ ኣዲኡ ጀሚሩ ዝማህመነ ተዛዊሩ እኳ ዘይፈልጥ ኣብ ልስጥራን ተቐሚጡ ነበረ። ንሱ ጳውሎስ ክዛረቦ ከሎ ሰምዐ። ጳውሎስ ድማ ተኲሩ ጠመቶ እሞ ክሓዊ እምነት ከም ዘላቶ ምስ ረኣዮ ድምፂ ዓው ኣቢሉ ትኺልካ ብእጋርካ ደው በል በሎ። ብድድ ኢሉ ከዓ ተዛወረ። ሽዑ እቶም ህዝቢ ጳውሎስ ዝገበሮ ምስ ረኣዩ ድምፆም ዓው ኣቢሎም ብዘረባ ሊቃኦንያ ኣማልኽቲ ብኣርኣያ ሰብ ናባና ወሪዶም በሉ። ንበርናባስ ድያ በልዎ፣ ንጳውሎስ ድማ መራሕ ዘረባ ስለ ዝኾነ ሄርሜስ በልዎ። ካህን እቲ ኣብ መንፅር ከተማ ዝነበረ መቕደስ ድያ ድማ ኣብዑርን ኣኽሊላት ዕምባባን ናብቲ ደጌታት ኣምፂኡ ምስቶም ሰብ ኮይኑ ክስውኣሎም ደለየ። ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ ክዳውንቶም ቀደዱ። እናጨደሩ ከዓ ናብቶም ህዝቢ ጎዩ እናበሉ ኣቶም ሰብ ንምንታይ እዚ ነገር እዚ ትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብ ዝከንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘሎ ኩሎምን ዝፈጠረ ህያው ኣምላክ ክትምለሱ ነበስረኩም ኣለና። ንሱ ብዝሓለፈ ወለዶ ንኩሎም ኣሕዛብ መመገዶም ይኺዱ ሓደጎም። ምስናይ እዚ ከዓ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃበኩም ንልብኹም ውን ብመብልዕን ሓጎስን እናጽገበ ርእሱ ብዘይ ምስክር ኣይሓደገን። እዚ ኢሎም ከዓ ከይስውኡሎም ነቶም ህዝቢ ብሓይሊ ገደል ከልከልዎም። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ አቦና አብርሃም ተቀበልካ ክንዲ ይስሐቅ ወዱ በጃኸም በጋ አዳሪኻ ዘውረድ ካለ ኦጎይታ ኮሙ መስዋዕትና ዝማዛጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ኃጢአትና ንጽሐንኩም ኮን ግበረና ኦ መፍቀር ሰብ ኣብ ቅምና ይጽናኻ ምስጋና ከነገልግል ዝበቃና ግበረና በኩሉ ዘመን ህይወትና በሐቅ ብንጽህና ኮይና በደስታን በሐጎስን ከነገልግል አብቃዓና ትንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ጸልዩ። አሜን። ኦ ጎይታ ይረበለልና። ኦ ጎይታ አዕርፍ ኦ ጎይታ ነፍሲ አቡነ እንጦንዮስ አዕርፍ ኣብ መንግስተ ሰማያት ድማ ምጻድቃን ኣሕድሮም ሓላው ከም ዘይብለና ባጊዕ ኸይንኸውን መንጣሊ ተኹላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንዲ ሩሕሩሕን ሓላዊ ኣብ መንበሩን አንብረልና። ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲምነነ የንቱ ኖላዊ ሄርባ ቃቤ ዲመን መንበሩ
ዘሀገር አባይ ኤትራ ወሪበረሰ ሀገር አበዊነ ብፁዕ ጳጳስና አባ መቃርዮስ ወኩሎም ኤጲስቆጶሳት ቀሳውስት ዲያቆናት ሩታነ ሃይማኖት አሜን። ሽረ ላይ ሰንድ ዘተሳለን ኦ ጎይታን ማሕበርና ዘክረምን ባርኮምን ቅድስትን እትን ፍቃድካ ክገብሩ ቅድስትን ብፅይትን ዝኾነ ብዘይ ምክልኻልን ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንኣና ንኣገልገልትኻ ብድሕርና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን እልሃብ ምንቲ ማሕበርና ሃልደዋ ኩልና ንጸልዩ አሜን። ኦ ጎይታ ይቕረበለልና ኦ ጎይታ ኣምላኸይ ተንስእሞ ጸላትካ ይበተኑ ቅዱስን ብሩኽን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ በርኸል ጥልፍን ኣይላፋትን ጥልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለኣለም ዓለም እነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ኃጢአትና ክሓድገልና ጸሎትና ናብ ላዕሊ ናብ ፍቑር ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድከልና ደስ ይበልኪ ድንግል ነፍሳትና ምሕረት ገብረልና ኃጢአትና ክሓድገልና ናብ ጎይታና ለምንልና ድንግል ማርያም ቅድስቲ ንጽሕትን ወላይታ ኣምላክ ደስ ይበልኪ ሰብ እትልምኒ ኃጢአትና ክሓድገልና ናብ ክርስቶስ ወድኸ ለምንልና ዝኾንክ ንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንክ ደስ ይበልኪ ወና ኣማንኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ኃጢአትና ምእንቲ ክሓድገልና ክዝክርና ንልምነከሎና ዘወለደቶ መጻዋታ ክርስቶስ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልኩና ለዳዊት ለሰሎሞን ሳሙኤል እስመውቱ መራሁት ላቡነ ጴጥሮስ ወንጌልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃን ፍረትየቲ ማርያም እስመ ውስተ ቅዱሳት ዘይልዓል ማርያም ድንግል ንጽሕት ሰምራ ዋሰርገር ዋደብተራ ለማይደረ ለሙሴ ወክህነት ዳሮን ጣን ለዘካርያስ ራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ
ቅዱስ እግዚአብሔር ባባዬ ላፍ ወክቡር በውስተ ረበ ቅድስት ድንግል ማርያም ዘተወልደ ኦሮይታ ይረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት ዩራኖስ ተጠምቀ አብትነሰተሰ ኦሮይታ ይረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት አብሳሳይ ማቲ ከሙታት በልጅነሰ ስጋና ነፍስ ማሳረገ አብየማና ብዙ ጾመዘን የዋንን ሙታንን ፍርድ ከማድሽ ክመጽዩ ምስጋና ለመንፈስ ቅዱስ ይኹን ሎሙ ኩሉ ሰዓት ዘለዓለም ዓለም አሜን አሜን። ይሁነና ቅዱስ ስሉስ እግዚአብሔር ዘእግዚአብሔር ይሃሉ ምስለከሙ ለአምላክነ ሄለና ልብክሙ አቡነ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀብ ጻልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ብኣኻን ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ህልና ከዓ ዝምርምር ከይለመና እዮ ዘድልየና ፈሊጡ ፍቓሪበና ብዘይምጥርጣር ቁንፅወለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያቲ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማለት ሰማዩ ወጎይታን ልመነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ወጎይታ ንሕና ወረድካ ነመስግነካ
سمعنا نعباسات كار نسبرات مركوز نعورات برهان نحنكاسات قرين لمسامات منسي بحمام تدحزو محويين سمامات وسخون كايوم مزلفون سلمات كاسقيو برهان زفتر زي عرب صحي زي طف مبراتي كل سعب للقدسان وزبر صحي بمدفتام كل سلمات عالم زفتريو سامن مرحان توليد كان كل تقلص كان نفس ملس كان سخاخان كل دما ببزل يقدم كحلقه الملاك تزفتر كا ابو كل قص عالم نمدر زفتر كان سخاخا كابتن تطوبن ايمرون كاب ابن ابز عالم تلاغ زلاوي زي برسن زي مرمرني زي منفسي نزب سر كان نسغا مسكوني خاسم كان مسنكري اوغيتام انت زنحنا برت كان ودسك كان لونا كيا سالسا جزينا بخان قرب لنا زي لوتنا تكامنا تابكنا بوها ما صرت ما تكن سعر قبر كنا كبس مرحات كون تنبع خاز عمنو كنعلنا زاب كان السخاخة نقول حالي سلام منفس كن رقص زاب كنا زي فتاكم فتح لما مساب بخا فقر قبر كلنا أما أخلناهم كاد معرك كنا أقويتها تمدل من خاسم أيام أقويتها إزام من المنكون أين كسر ساب جزي خسر ساب لعلي صلاينا دعوتي هلونا كم تلا صلاة كن حلو زي قارد صلاة هبنا أو زل أرمانك سمع المبلتات أنا زهتمات كاتقبل بحتيات الرسول بمحرت كأنسهن عايشة لبم نطفات ملا سابيت ما صرت نزلو أدحن أقويتنا أملخنا برغم من قسنات كايمو نقول لنا تقعونا ولا كل كون سوانا اسم لك أملاكنا من قس برو آمين بلو ملايكة سماي بجدان قالوا سلسبا قالوا بأماني أرسمو بماريام ولادتي لمننا محار أملاك محارنا قربها لأملاك قرب لنا صومنا صلاتنا قطعنا مسواتنا تقبل لنا تقبل كارمان عخان خبرين عنا دما موداتنا صبيقو قص كان مرعي يقبر لنا نعلم سلام نزازل لنا يهاجر سلام نهاجرنا نزبنا نقرابتنا منقنا سلام هبنا زب هاجرنا نقرابتنا زلو كمونا بتفعل عليه قرنا عالم زلو وقن ورا وقن دما الشغاء قرلنا ياخلكم بلنا حرت كاوردلنا زنام تقل زنام شايدنا برغتنا زملنا رباطاتنا بو حزم درنا دما بتقل ملالنا هساناتي عبيلنا ولد عقبلنا بروخاتن قدساتن قبرلنا نفساتك برتكواي ماتيك بركتا مالي تسجي ولا تدنقل ولا تسنبت نفس غلهم سماتات إرترامس أبراهام نساك أني أيقوبنا نبرلنا أب حازن زلو وصانا نعلنا أب حمام زلو فوسلنا أب صعبان زلو مسرف طرلهم بسقاب نفس التعصر فتحلنا بنا هدينا قدس رنقل مريم مالاد النت بنا ملاغ ترادع النت بنا نبياتنا هوارياتن صاركان سمايتاتن صلوتاي تفلينا كمتنا هواريات زمار كايوم أب سمايات تنبر أبونا نولنا نسوعك لنا كاي قدس أركام داب سمايكم دما مدريخون نعلت انقيرانا نان بدلنا بدلهم كم زحدقنا لهم بدلنا لسانا حدقلنا كاب كوفات حننا برافتنا يتأتونا من قستن حيلن كبرن نزل عالمنا تكيما أوجتي مريم نقدوس جوريل من سلامتا سلام حلنا خير انقل يخي مسقاعون انقل يخي عندك جابير ويتا سراوي سلام لك الله صغيرة بنستبرغ يخي رخرصهم بروقيو وملت سقا جابير وفسي دسي بالكي حاجاتنا وحد قلنا أبور والنغي يسوس كريستوس منتنا محرات لمن لنا آمين Maha
ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ኣብ ፍቁር ወድኺ ጸሊልና ለምንልና ኣብ ወዲ መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክሪኢ ብዛት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ዝሰምዖ ዘለዎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘለዎ ዓይንትኹምን ዝሰምዓ ዘለዎ ኣእዛንኩም ምጻትዮ ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ክንረክብ ኣብ እንጽልየሎም ለሉን ጊዜ ክንዝክሮም ዘኩርናን ዝበሉና ዘክር ወእግዚአብሔር ኣምላኽና ብሞት ንዝቐደሙን ዓይረፎም ንዝሓን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ዝኸለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም አርዌ ለተለሚሃ ወአስመሮ ለማዕረራ ወነጠብጣብከ ተበቁል ተፈሲያ አርዌዮ ለተለሚሃ ወአስመሮ ለማዕረራ ወበነጠብጣብከ ትበቁል ተፈሲያ አርዌዮ ለትለሚሃ ወአስመሮ ለማዕረራ ወበነጠብጣብከ ትበቁል ተፈሲያ ለትለሚሃ ወአስመሮ
ለማይረራ ወበነጠብጣብከ ትበቁል ተፈሲያ አርዌዮ ለትለሚሃ ወአስምሮ ለማእረራ ወበነጠብጣብከ ትበቁል ተፈሲሃ አርዌዮ ለትለሚሃ ወአስምሮ ለማእረራ ወበነጠብጣብከ ትበቁል ተፈሲሃ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብብርሃን ቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንፃና ወረትካን ነዚ ንስኻትኩም እትርእይዎ ዘለኹም ክርእዩ ክሳዕ ወሰን ዓለም ሰደድካ ንስኻ ናይ መንግስትኻ ወንጌልን ኮረሙ ክምህሮም ክሰብኩ ናብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማመን ከዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ሕጂኻ ጎይታና ኣምላኽናን ብርሃንካን ጽድቅካን ለኣኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰናይ ፍረ ኣብ ሂወትና ክፈር ባርከና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ንኣብ ኣመስግንዎ ዋህድ ጎይታና ኢየሱስ ክርስቶስ እውን ብሩኽ እዩ ወልድ ኣመስግንዎ ክርስቶስ መንፈስ ቅዱስ እውን ብሩኽ እዩ ንመንፈስ ቅዱስ ኣመስግንዎ እግዚአብሔር ምስለ ኩልክሙ ምስለ
በአማን ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ሁሉም ጊዜ በወንጌል መራከ ወበነቢያት ናዘዝከነ ዘለሊከ አቅረብከ ስብሐት ለከ ኩሉ ግዜ መሓረና ኩሉ ግዜ ድማ ቅርበለልና ከም ቃልካ እምብረና እቲ ዝንበብ ቃልካ ንዓና እሞ ንዓና ምዃኑ ተረዲእና ሰሚዕና ኣስተውዒልና ድማ መንፈስ እንዓብየሉ ናብ ሰማይ እንጥምተሉ መገድና ቅኒዕና ናትካ እንኾነሉ ግበረልና ጾም ናባርከልና ቀድሰልና ጾመ ድሕነት ጾም ምሕረት ግበረልና ህፃናት ይዕብየልና ወልዲ ዓቅበልና ብሩኻትን ቅዱሳትን ግበረልና ነብሳት ኣግብርቲካ ኢማቲከ በረከተ ኣብ ማህለተ ጽጌ ወለተ ድንግል ወለተ ሰንበት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና ንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሃጢኣትና ኢየሱስ ክርስቶስ መንታና ምሕረት ለምንልና ኣሜን ንዓ ወንጌለ መንግስት ሰው ጽድቆ ዝዓወፈየና ኣወፈይኩከ መንግስተ ሰማያት ቀሪባ ኣሎ ተነስኹ ኣውሎጀ ቹርየስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 13 ካብ ቁፅሪ 1 ክሳብ 12 በታ መዓልቲ እቲኣ ኢየሱስ ካብ ቤት ወፂኡ ኣብ ገምገም ባሕሪ ተቐመጠ ብዙሕ ህዝቢ ናብኡ ተኣከበ ናብ ጃልባ ኣትዩ ክሳዕ ዝቕመጥ ከዓ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ ብምስላታት ድማ ብዙሕ ነገሮም ከም ዝናበለ እንሆ ዘራእይ ክዘርእ ወፈረ ክዘርእ ከሎ ገሊኡ ብጥቓ መገዲ ወደቐ ዓዋፍ መፅአን በልዖ ገሊኡ ከዓ ብዙሕ ሓመድ ኣብ ዘይብሉ ከውሒ ወደቐ ዓሚቕ ሓመድ ስለ ዘይብሉ ድማ ቀልጢፉ በቐለ ፀሓይ ምስ በረቐት ሃጎጎ ሱር ስለ ዘይብሉ ድማ ንቐፀ ገሊኡ ኣብ እሾኽ ወደቐ እቲ እሾኽ ድማ ዓበየ ሓነቆውን ገሊኡ ኣብ ጽቡቕ ምድሪ ወደቐ ገሊኡ 100 ገሊኡ 60 ገሊኡ ድማ 30 ፈረየ እትሰምዕ እዝኒ ዘላቶ ይስማ እቶም ደቀ መዛሙርቱ ድማ ናብኡ ቀሪቦም ስለምንታይ ኢኻ ብምስላት ትዛረቦም ዘለኻ በልዎ መሊሱ በሎም ምፍላጥ ምስጢር መንግስቲ ሰማያት ንዓኻትኩም ተውሂቡሎ ንዓታቶም ግን ኣይተዋህቦምን ንዘለዎ ይወሃቦ እዩ እሞ ኣዝዩ እውን ይውሰኾ እዩ ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል نامن آب زبان ونامن ولد زبان ونامن منفس الروس زبان
رسعوا مثلا وعملاق ربي عروي متفطر لي أنا منفس كاوشتي حدث كابقت كاي دربيني حدث مدخان كابلس لي فقدني منفس ودك فن مقدخان بس عمرم أنا وعملاق مدخاني كابدا دمنا فن نساني سلك حالي كتول العيا ويتا أفاي مسكانا خنا جرس خنا فريق خط مسوات بير بلكاني تزي كنا اسم قرب كل كان هذا المسوات مرارا يتبغوني خامو مسوات عملاق صبر منفسي وعملاق نصبرون كتكتن لبايتون خوني خا يتيم ترجع سنة جبر الله مكاتات يرسالي من زخش مسوات سبك بزحر مسواتي ومدو مسوات بحك لك عيشو عم مسوي خارح وقرب لك يوم حلي لويا ناي مسجانا صلوت سناي نجار نتجبر الناي قرب هذا الجابي ربون ويتنا نعملنا مدحنا يذكر صوت نمسكن لنا صورنا ردينا يحلونا نقربنا تقبلنا أنت ما قبلنا أتمنى سعد يعونا تحنا يحلو مزعل السؤال ديان وكل زمن وطنا مفصم سلام تحلونا كل زغ جابر أملخنا أنت من لنا صلي وبيتنا جابير كل التعذابون وبيتنا أملخنا مدحنا يذكر صوت جعلو كل جبرين من تقول جبرين أو كل جبرين نمسكنا كلنا سلسور كنا نزل داخلنا نزحل خنا نبغاون سلسل زغرب كنا نتقبل كنا سلسل عب كنا نزلنا خنا سعد يعون سلسل خنا نمسكنا كلنا أو قويتا يقرب لنا أو مفكر سب سلسل لمنا كلنا كم حرت كم دل لنا نزعد السعودة زيان كل زمن وطنا نعقاب مفراب بسم سلام كم بسم هبلنا كل قناتين كل مكران حبون قول زخنا كل قبر سيطانا مخرخ فأسبات من لعل سلام أو قويتا كبار كم كله حزب خاونا رح كم زريات قدس وتازونا رح يطعمن زحشين عزلنا تمنى مكرمتين كل حد سلام نرجع سلطان زعب كنا نسخا خم مقام كل فأدخنا نبالها نمبرنا فتنا يتونا حد ودخا قويتنا نعملنا مدحنا يذكر ساس من تفق سابي المزجبرة محرتني قرتان سخا معرم محوم زخنا منفس كل سين سجانا كبرن صنعات بوزل لك على من كل سعن زل علم آمين وقويتنا جاريه كاب سماعات حدير كان مثل دورتك وقال كان خوض سنتر كاب سيف زبل حيو قال كان ما يتحويهم كاب كن مجد كاز هادمو وقويتان زمار تمرتخا زعتو بارتكا ولد أنانيا زر أبروك ناتان كابكن مجسكا بارتكا أصنع اليوم نتاز خدلا تقبو مجدي صدق هذا ما أريوم بزي تفقات حرد منفس قدوس كنبرو بسقخا منفس قدوس بمفلات مرحيوم زي تفق سريع داجين نساون قدس تنكات
ሓጢኣት ክረኽቡ ስርየት ሓጢኣት ሃቦም ብጽኑዕ እምነት ክፈልጡኻን ከመስግኑኻን ብብሩህ ዓይኒ ክርእዩ መንፈስ ቅዱስ ይርከቡ ወኣምላኽና ንዓኻ ንሄርን መሓርን ኣቦኻን መሕወይ መንፈስ ቅዱስን ምስጋና ይግባእ ሎምን ኩሉ ሰዓን ንዘለዓለም ዓለም ኣሚን። ኦ ጎይታ ኩሉ ዓለም ዝሓዝካ ኣቦውን ጎይታናን መድሓናን ኢየሱስ ክርስቶስ ኣምላኽና መፍቀር ሰብ ካብ ሰናያትካን ልምንን ማልድን ኣለና ዛዕባ ዞም ዝመሃሩ ሰቡትን አንስምባሮትካ ይቅረበለሎም ኩሉ ተረፍ ጣዖት ኣምልኾ ካብ ኣቶምን ካብ ልቦምን ኣርሕቕ ሕግኻን ትእዛዛትካን ጽድቅኻን ስርዓትካን ኣብ ልቦም ኣሕድር ሓጢኣት ንምስስራይ ሕፅበት ዳግም ልደት ክረኽቡ ኩሉ ግዜ ዝመሃርዎ ሃይለ ቃልካ ከስተውዕሉ ብቕዓት ግበሮም ዝጸግኡ ንሓደ ወድኻ ጎይታናን መድሓናን ኢየሱስ ክርስቶስ መዕደር መንፈስ ቅዱስ ግበሮም ሕጅን ኩሉ ሰዓን ዘለዓለም ዓለም ምስጋናን ጽንዓትን ንዓኻ ይግባእ ኣሜን። ኦ እግዚአብሔር ኣምላኽና ነቲ ብዘመን ጴንጥናዊ ጲላጦስ ዝተሰቕለ ኣቦኡን ወዲ ዋሕድ ጎይታናን መድሓናን ኢየሱስ ክርስቶስ ሰናይ ምስክርነት ዝመስከረ ኦ መፍቀር ሰብ ካብ ሰናያትካን ልምንን ማለድን ኣሎና ኣብ ልዕሊ ዘይቲ እዚ ሓይሊ መንፈስ ቅዱስ ስደድ ንኩሉ ግብሪ እከይን ኣምልኾ ጣዖትን ንኩሉ ስራይን ንኩሉ ክሕደትን ንኩሉ ዝቃረንን ንኩሉ ዝቃወምን ንጹህ ዘይቲ ይኹን ብሓይሊ ብሓደ ወድኻ ጎይታናን መድሓናን ኢየሱስ ክርስቶስ ንድሕሪት ይመለስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ጎይታ ኩሉ ዓለም ዝሓዝካ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኦ እግዚአብሔር ኣምላኽና መፍቀር ሰብ ካብ ሰናያትካን ልምንን ማልድን ኣሎና ናይ ሓቂ ኣምላኽ ንስኻ በይንኻ ኢኻ እሞ ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመንፈስ ቅዱስ ኣብ ልዕሊ እዚ ዘይቲ እዚ ብምሕረትካ ክትጥምት ኩሉ ኣምልኾን ጥንቆላን ኩሉ ስራይን ንኩሎም ኣጋንንትን ዝስዕር ክትገብሮ ብጎይታናን መድሓናን ኢየሱስ ክርስቶስ ዝኣምን ብነፍስን ብስጋን ንጹህ ከም ዝኸውን ግበሮም ለውጦን ምስጋናን ክብርን ንዘለዓለም ንዓኻ ይኹን ኣሜን። ለጸሎት ምስለ መንፈስከ
በእንተ ወንጌል ቅዱስ ወበመንፈሰ ቅዱስ ኢታውፅእ እምናይሌየ እስየኒ ፍስሓ ወአድኅኖትከ ወበመንፈስ አዚዝ አጽናኒ ወመንፈሰ ቅዱስ
ቃልከ ዮሐንስ ቃለ ወልደ እግዚአብሔር قربلنا منفس كامرحنا بحيلخا دقفنا قبرنا حديكا تعرقنا كم محرت كم بر كم بدلنا يتخيدنا إذا بزلم معلتي سقا منفس قدوس سقا تمكات قبلو مسيام زلو دقنا ولد أنانيا زر أبروك ناتان دما بارخلنا ناتكا خوينوم أكالكا خوينوم عبيتكا تتخيلهم كنبرو دما السخة حق زنا ولدهم دما ناتكا قرم كعبي ومستير كان طب كان قلت اللهم أب سمايات تنبر أبونا سمكاي قدس مقستغا دمسا فقادكا خمداب سماي قم دما مدريون نايلة تنجرانا لومي هابنا نحنا نزبدلنا بدلون كم زحدقنا لهم بدلنا بسانا حدقلنا كاب كله فادحنا نمبر نفتنا يتدون منقستن حايلن كبرن زلالم ناتكاي موامين وبزت يمادا بناي قدوس قبريل ملاو سلامتا سلام لك بحلنا خي دنقليخي نسقاهو دنقليخي እግዚአብሔር ጌታ ሰራዊት سلام نستخي خابن استبرختيخي رمح سنكوم بروخي قوم لتسقا እግዚአብሔር مساخي وفسي دسي بلكي حتياتنا خحد قلنا نفكر ودخي يسوس كريستوس انتانا حرد لمنلنا آمين وانجيل منجستو وصدقو زعوفيني أوفيكوك السمايات قربايا ممتن تنسون إذ قال زي نايقويتانا مدحنا يسوس كريستوس نخبر منجستو نزل علم كبر مسقانا نعيخون وانجيل يوحنس معرف سلسته كاب قدر حدا يخساب 15 كابتن فريساويان قد جماسوس مسمعي حلقة يهود نبره نسبليتي نبي يسوس مسيو ربي بجكات أملاك مسوزخون سبب نزل نسخات تقبر زلخات أمرات كقبر زخيل يلبونمو نسخا ممركون كاب أملاك كم زمس أخان فلت الله نبلو يسوس دما قبل علي زي تولده من قصة أملاك رئيا زخيل كم زيلبو بحقي بحق بلك الله يلم الله سلو نقدي مسكان سبك مسأرجع خولد كم إلو كالو إلو الله سلو إلو نابكر سعديو أملي سعاتيو سكول لدي كالو يبلو يسوس ملسه بحق بلك الله كماين كم منفسن زي تولده أمن قصة أملاك أتو زخيل يلبون كاب سجات تولده سجايو كم منفس تولده خلا منفسيو قبل على خطولد بقد يسلز بالكوا أيتجرم نفاس نبذل لا ينفس ده يخاط سمع كبي كم زمس نبيون كم زغيد جنايت فلتني خا اتخاب عام كم منفس تولد زبلد معكم يوم نقدي مسكا زدا كم يلك خون يخلي له ملسلو يسوس دم ما مليش بلو نسخا ممر إسرائيل خا زدا يتفلتن بحق بلك الله نفلتون زارب زرعنا يون نمسكر لنا نتمسكرنا جنايت أيتقبلوا ونيكم ناي مدر نجار نجيركم كاب زي تأمنوس ناي سماي نجار انت نجاركم قدا كم يجاركم كتأمنوا بجكاتي كاب سماي زورده أب سماي ونزلوا ود أملاخ ناب سماي ديبه حدوك كايلبون بوز أمن نايزل ناي كله نايزل عالم هوت من تغرق بنبر كيت أفسي كم تمسي أبرخات من سقلكم دما ود سبك سقالي جبايو بود زأمن نايزل عالم هوت علون أمن كالك قدس وانجيل قداميو قال وإنتو قال وإنتو قال سجا كون وعدل لنا ورينا زوادي ومزلابو على أبيا وفايوين على
أسجدكم لآب أسجدكم الأول أسجدكم لمنفس قدوس يكون سمكم ولد عنانيا زرع بروك ناتان أسجدكم لآب أسجدكم الأول أسجدكم لمنفس قدوس يكون سمكم ولد عنانيا زرع بروك ناتان أسجدكم لآب أسجدكم الأول أسجدكم لمنفس قدوس يكون سمكم ولد عنانيا زرع بروك ناتان أسجدكم الآب أسجدكم الأول أسجدكم لمنفس قدوس يكون سمكم ولد عنانيا زرع بروك ناتان أحدو منفس قدوس እግዚአብሔር ኩልኩም አሕዛብ ኩሎም ህዝብ እስመ ጸንዓት ምህረቱ ለአልየነ ጽድቁሰ ለእግዚአብሔር ይሄሉ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ይእዜኒ ወዘልፈኒ ለማለም አሜን ሃሌሉያ ዓለም ዓለም አሜን ወቡሩክ ወልድ ዋሕድ ዘተወልደ እምአርያም መድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ ምስለ መንጽሔ ኩልነ ቡሩክ እግዚአብሔር አብኃዜ ኩሉ ዓለም አምላክነ ወቡሩክ ወልድ ዋሕድ ዘተወልደ እምአርያም መድኃኒተ ዚአነ ወቡሩክ መንፈስ ቅዱስ ጰራቅሊጦስ ምስለ መንጽሔ ኩልነ
قبلوا إن الله قبلوا إن በስመ አብ በስመ ወልድ በስመ መንፈስ ቅዱስ አጠምቀከ ወእሰሜከ ይኩን ስምከ ወልደ አናንያ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወእሰሜከ ይኩን ስምከ ወልደ አናንያ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወእሰሜከ ይኩን ስምከ ወልደ አናንያ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ መድኃኔ ዓለም አነ ካህን ወልደ ትንሣኤ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ እቀብአከ ወእሰሜከ ይኩን ስምከ ወልደ አናንያ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ እቀብአከ ወእሰሜከ ይኩን ስምከ ወልደ አናንያ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ እቀብአከ ወእሰሜከ ይኩን ስምከ ወልደ አናንያ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ እቀብአከ ወእሰሜከ ይኩን ስምከ ወልደ አናንያ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ መድኃኔ ዓለም አነ ካህን ወልደ ትንሣኤ towel paper and towel paper زي رخبنا towel paper نفسك هذا كم not نباز رخنا زين paper هنا تغلى نيسا نقدر
ማእኸል ዲኻ ነርካ ናካን ያ እዚኣ ምስኡ ፀናሕት ድያ ምስኡ ፀናሕት ድያ ምስኡ ፀኒሖም አሐዱ አምላክ እቀበአ
يكون اسمك زرع باسم آب باسم ولد باسم منفس قدوس أحد أملاك أتبعك وأسميك يكون اسمك زرع هبتم دقس دها مديخ تصلي ليكون كتصلي ليكون نعم نعم أدعى أخوين بيت كريستيان أدعى أخوين سلام كما وعلكم حانتي جيب أبزيكم بوتا بارك جيركم اللهم فيرجينيا أبينو فيرجينيا بليت VLF كلتا زيرو كلتا تشعاته أبزع وش تحموش هذا على علونا بجاهم جيب VLF كلتا زيرو كلتا تشعاته ناي فيرجينيا جيب أوش تحموش هذا أنت زي بيلكم ما من الوقت ندعي بدحري انتاي كم زخون تفلتيكم ما غين نسوى عليكم كلتيكم على علونا عينتي هذه سبيكر نعم نزل خصمها هذه بناتي هلا مسيلة هلا نعم عده نعم نسخطره ذي قدوس بوتا كنسليلون كنسحلون ينبري عداقا خوينو تزربا عبدقا زي تقبرو نمنتاي عبد بيت كريستيان تزارو عبد قدوس بوتا كالت زربا ترفي عيد الليلي حنسة راي صلوتي حنسة هذه يوم نحن نقول نعم نسخط راي أديتات نايزم مصانات كتحسب عيد كن بليس ولا عتق بلا أديتات نايزم مصانات
We put inside this one. Okay, God bless you. ዕዳጋ ገረሞት ቤተ ክርስቲያን ንዑሰ ክርስቲያን ተንስ ለኩል ከሙ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርእትት በሃበ እግዚአብሔር እግዚኦ ሰላም ለኩል ከሙ ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ጳጳስና ብመቀደስ ንልመና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ ርእሰ ሊቃነ ጳጳሳት
በሰላም ወይ ሲምነነ ህየንትየው ኖላዊ ዲበ መንበሩ ዘሃገር አባይ የርትራ ወሪበርስ ሀገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና ኣብ መፍቀር ሰብ ካብ ርራይኻ ንልምን እንደልናለና ኣብ ጎይታን ማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ወስቴታ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፅን ንዘለዓለም ሰናይ ሞኣልሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ብርኹን ቅዱስምካ ጸልኡ ኩሎም ካብ ቅድሚ ሳይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ክብርን ስልጣንን ብኡ ዘሎካ ዓለምን ኩሉ ሰዓን ንዘለዓለም ዓለም በል ኩልነ በጥበብ እግዚአብሔር ጸሎተ ሃይማኖት ومدحننا
ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዊኡ ምኽንያት ስለዘይብሉ ብኩሉ ዘመናት ህልው መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘለዓለም ዝነብር ሓደ ኮይኑ እዩ ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦውን ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኸበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ምውታን ተፈልዩ ተንሰ ናብ ዝለኣኾ ኣቦኡ ናብ ሰማያት ዓረገ ኣብ ዝሰረፀ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ቅዱስ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበ እውን የብሉን ንብል ናይ ህይወት ነብስና ግና ብኩሉ ቅድስት ንጽሕና ንሕናስ መውስወ ከም ዝኾነ ምውላድ እውን ርክሰ ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስ ስጋን ዘይመውትን ዘይስን ነብሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየ ከምኡውን ጻድቃንን ሓጥኣንን ዝትንስዎ ትንሣኤ ሙታን ንኣምን ኩሉ ከከም ግብሩ ዘየሉ መዓልቲ ከም ዘለውና ኣምን ደዲምና ክርስቶስ ሰብ ምዃኑ ከቶ ጸጸት ዘይብሉናንን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁዳይን ንገዝር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሉ ህዝቢ ብኡ ተስፋ ዝጽበይዎ ካብ ይሁዳ ካብ ሱር ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ ንዕኡ ውዳሴን ማህሌትን ይኹኖን ሎምን ኩሉ ሳዕን ንዘላለም ዓለም ዘስልጣኑ በመስቀሉ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊት ብተላልኦ መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ካብ ገዛእ ርስኹም እዩ ዝምለስ እምበር ብንጽህና ኮንኩም ኣነ ካብ ሓጢኣትኩም ንጹህ እየ መቦዛ ዝተሃቀረ ዘንተ ቃለ ቀሲስ ኣብ ዘሰሓቀ ዘተናገረ ዘቆመ በእከይ ውስተ ቅድስት ቤተ ክርስቲያን ለያምር ወይ ጠይቅ ማምኦ ለእግዚእነ ኢየሱስ ክርስቶስ ወአንሳ ሳላልየው እየንተ ቡራኬ መርገመ ወይ እንተ ስረተ ኃጢአት ገሃነመ እሳት ይነስም ሀበ እግዚአብሔር ኦ ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ቅቡዕልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቅርን ሰላምን ብዘሎ ብሰናይ ናብርኦም ዘስመርኻ ቅዱሳን ኣገልገልትኻ ክጽንበር ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ
ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝፈጠሮ ቀደም ብቕንዓት ሰይጣን ናብ ዓለም ዝኣተዎ ምምፃእ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት በሰማያት ሰላም በምድር ስምረቱ ለሰላም ስምረቱ ለሰብ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕስም ምግባርን ሞት ካብ ተምፅም ዝካር ከውን አንጽሃና ንኹልናዊን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ፍጽምት ወፍቅር ተዓምሁ በበይናቲክሙ በአምሃ ቅድሳት ሕዝቦ ይቅረ በሉልና መመስጎራ ብትና ናይ ይቅረታ ሰላምታ ንላወል ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳው ሞት ዘይብላ ሰማያዊት ብያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም በሰማይ ያሉ ልብክሙ በሰማይ
ሕፃን ለአይን ተሎ ይቅረበልና አምላክ ምሕረትና ምሕረት በደልና ይሁን በልቡ ጥርጥር ዝሓሰበ እንተሎ ይእመን አምላክ ምሕረትካ በደልና ይሁን ናይ ህሊና ነውሪ ዘሎ እንተሎ ኣይቅረብ አምላክና ምሕረትካ በደልና ይሁን ኣብ ሓጥያ ዘወደቀ እንተሎ ዘይርሳዕ እዩ እሞ ኣይረስእ አምላክና ምሕረትካ በደልና ይሁን ድውይ ህሊና ዝኾነ ሰብ እንተሎ ኣይቅረብ ዘተማረ ሰሓ ንጹህ ዘይኮነ እንተሎ ይውገድ ከም በደልና ይኹን ካብ ትእዛዝ ኢየሱስ ዘተፈለየ እንተሎ ይከልከል ኣምላኽና ምሕረትካ ከም በደልና ይኹን ብነቢያት ዘይቃልል እንተሎ ካብ መዓት ወልድ ዋህድ ርእሱ የርህቅ ነፍሱ እውን የድህን መስቀል ኣይግፋእ ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያን ምስ ዘህልው ቅዱሳን መላእኽትን ዘይርእየና ብርሃን ኣብ ስለ ዘሎ ንቅረበ ለመድኃኒተ ሕይወት ወቅድሳት በጥበበ እግዚአብሔር ዘተወበለን ጸጋ እግዚአብሔር ምስለ ኩልክሙ ለአምላክ አልባቢክሙ አብየ በቅዱሳን በቅዱሳን ኣብ ሰማይን ኣብ ምድርን ዘሎን ዝነብርን ንኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ብፁዕ ጳጳስና በመቃርየስን እግዚአብሔር ነፍሲ አቡነ አንጦንዮስ ምስ ኩልና ህዝበ ክርስቲያን ሆን ምስለ ነፍሳት አግብርቲ ኳይማቲከ በረከተ አብ ማህለተ ጽጌ ወለተ ድንግል ወለተ ሰንበት ምስለ ኩሎም ሰማዕታት ኤርትራ ለዓለመ ዓለም ናአኩቶ አምላክ ቅዱስ ፈጻሚ ነፍስነ ወሃብየ ሕይወትነ ዘእየማስን መዝገብ አቡሁ ለዋህድ ወልድከ
መድኃኒነ ዘይዝየንኡ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላክ ንመስግነካ ኣለና ንነብስና ፍጹም እትገብር ወሃብ ሕይወትና ዘይጠፍ መዝገባቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሃይሉ ንስኻ ኢኻ ንኣዛብ ጸጋኻ ሓቀኛ ኣእምሮን ስሑታት ተለብም ነፍሲ እተድሕን ዕብየት ትሑታት እነንብረሉ ሃገርና አንተ ውእቱ መርጉዘ ጻድቃን ተስፋሆሙ ለሱዱዳን መርሶሆሙ ለእለ የታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ እንተሰዱ ተስፎም ንዘወኹ መድዮም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣምረሃብ ኦ ጐይታ ንሕና ባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ እውን ንዓኻ የመስግና ኣሎ ናኩት ወንሴብሃከ አባ እንጦንዮስ ፓትርያርክ ከመያ አርፍ እግዚእ ነፍሶ በሰላም ወይስም ለነ ህየንቲሁ ኖላዊሄረ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ በሃይማኖትን ከም ዝረሕዋ ግብረልና እምነት ቅዱስ ስላሴ ኻውን ክሳዕ መወዳእሳ ስንፋስ ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትና ነዴታትና ንኣሕዋትና ንሓትናን ብቑኑ መገዲ ምርሓዮም ብሰላም ብጥዕናና ናብ ቦታኦም ምለሶም ንፋሳት ሰማይን ዝናማትን በረኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ምባረኽ ኣብ ገጽ ምድርኻ ዘውትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከብሉ ቃምቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም
بقونا حيمانات كوينا مزمتون زعرفونا بطاتنا نديتاتنا نحواتنا نحتنا نعرف وقويتا نبسات أكبرتي كويماتك بركة أب مالية السقية ولا تنقل ولا تسنبت نفس غلهم سماعتات إرتر عرف كرسوس أملاخنا أبي يروساليم سماوي تواقعهم كفلهم بعطان بقربان بويني بمران بمبرات بمقارجة بمسحات منابات باقو حبية مقدس نزحالي بارخ وكرسوس أملاخنا محرت مركب أبز مسانات أكوهم زلو كلهم رح رحلهم أبقد مفرين مدن قسن من بركام سوات نسقرب لك كلهم تقبل لهم نتجن قسبنت كل عقوس بس إنه ما عسرت التأثرون أبسديتنا مركون زلون بمري مجزات أنت تحزن وأملاخنا بمحرت كاد حنهم وما مرنا يسوع كرسوس نبغى أبن نسأل اليجزي كن ذكرهم نزعززنا كل ما بسماوات من قصة ذكرهم نعين حتياتنا باريخهم ذكرني وقويتها هز بخا أدحن السخاوم بارخ وقويتها هز بخا أدحن السخاوم بارخ وقويتها هز بخا أدحن السخاوم بارخ كسان زل عالم حل ومن عبي يومين مارو مكزيو وتسالوم لليكان باباسات يبيسكوبوزات كساوست ورياكونات وكولوم حزب كريستيان قويتا ونعخان مسجنن عخان بارخين كل ساعة لمنكا قويتا بالأولان مزاقب تورهان تنقس كاب سماياتنا يروساليم تمنتان سلطانات قويتا عمر اسم الاغتي حيلا قاستي كبر منابرتي برهانة تلبس حقوس هندسان زخون كان قوس نقسات نقولو بإيدو زحزن زملخنا بويخا حادا ودغا يسكر سوس من تدحنتنا تسغل دما بفقاد كايو إلا تنابرو تنسى الكيدانكا بو سميركا كل بو قبركا واستتبعه ناتس أما هتصن دنقل سدد كايو أب كرس تتنسى سب كون بمنفس قدس مولادو تفلته فقادكا خفصم هزبون قدس غيرو خسر عالكا كاب دنقل تولده قدوس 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 እግዚአብሔር ጽባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ مكرا مسكر زرقح بون زعم نحومات من تغدحن مكرا مسكال تقبله تذكر بوسط منجزك تذكر تذكركم
ነቢያታዊ ዘያማን ላሎከ ዲበ ዕፀ መስቀል ቅዱስ ብፍቓዱ ንሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንተገድፉ ክረክብ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብር ስርዓት ክተክል ንጸልማት ከርቕ ንህፃናት ከዕቢ ትንሣኤ እውን ከግድ በታ ንዑ ዝሓዙላ በታ ለይቲ እቲኣ አንስ እደዊክሞ በእደዊሁ ቅዱሳት ወብፁዓት ለእንበለ ነውር ነአምን ከመ ዝንቱ ውእቱ አማን ነአምን አመስገነ ባረኸ ቆረሰውን ደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን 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 ወአምላክነ ከመ ዝንቱ አማን ስጋከ ነአምን ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም አሜን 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 ነአምን ወነዳምን ንሴብሐከ ኦዚነ ወአምላክነ ከመ ዝንቱ ደምከ ነአምን ጎይታ ሕጂ እውን ሞትካን ትንሣኤኻ እናዘከርና ንእመነካ ኣሎና ንዝየኑ ሞተከ እግዚኦ ወትንሣኤከ ቅድስት ነአምን ዕርገተከ ወዳግመ ንትሐተከ ንሴብሐከ ወነታምነከ ንስእለከ ወናስተበኩዓከ ኦ እግዚእነ ወአምላክነ ዓለም ንዝነበርካ መድሓነ ኣምላኽ ንዓኻ ንበይንኻ እናኣመስገናካ
إذا هبستزن إذا صوازن نقرب الكلنا بكن مخاخن قوم نعاخنا قلقل نسخة عزيز كان نأخمو سلازن نحنا تحطات نحنا باروتك أو قويتا نمسكنك كالون آمين أو قويتا نبز هبستزن نبز صوازن منفس قدس حن حيلن كسدلنا لمنك كالنا نقويتانان مدحنينان إيسوس كريستوس سجى عندهم كجبرون زل عالم عالم آمين إكسيو مارنا إكسيو مارنا إكسيو العالم سلاسين زخونكا أوغويتا بو إيسوس كريستوس نعخا إذا مسقانا زي نقرب الكالنا أو كل فترة نفسن زرع دالكا أوغويتا إذا أما هذا نعخا يقبان قدسنا خا مبلع المسانا يكونا نزقربنا مون مفراردن صلع مسالغن نتفعاتن كيكونا ناقبر لنا انتايدان نسقانا فوسين منفسنا والمسنع يخونا لنا وأوغويتنا أملاخنا أنت عبي سمكالكا كابزي اسمرك حلنا كل خن حيلها بنا أوغويتا أب أريام أب زلا مقدسكا وشت مقارجا بسمكان تصحفنا نعنا كل مخرموت كابانا آخر حبنا موتي مسام يسمع مو يدنقز قلياتون السنتق صلعون الرقص نايت افعات منفس يرعاد كيس ديابولوس يلقز زي مئمان يرحاق علاوي مندب معاتي هداي قرر قنعات يرباح دفار يقسس فتوت ورقيت فو دخامي طفاع حبال صحيبل نحنز بحريات حاتيات زلو كل بتن أوغويتان عين تلبنا نعاخا كريان مسقان أخاك ودسان كأزازخان عدلن نسخان بين خائخان مو كذكر أخا منفس أوران هاب كل زقزاكا نايزيابير آب ودون قالون نتوم تسقاز قلت كاللهم فتصملهم أصنعلهم أبناي مدحان تسقان زلوخا حلو بحيل اللسان زمسقون خان تمهروا هيمانو تقنع كل جزية فقار كان زقبرو أدحن مبلت ردا زختامات تقبل بهيمانوت نزمو تعرف أوغويتا نعناون مسكلهم قدسان كاخف لها بنا نساتهم كم زسمرخا كنسمرك حيلها بنا بكل لب نستمقع لእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከማሎ بقنعنا بنصهنا نحلو أوغويتا كابزقا خاندم كان نقبل حادنت حابنا منفس قدسن حايلن بحقنا هيمانوت صنعاتن كنملأها بنا كل ساعة نعاخا كنمسجنن نودخان فقركان إيسوس كريستوسن مس منفس قدوس نزل عالم عالم بزازياك منفس قدوس منفس قدوس بزنتو persifora بكان يا
ወለኩሉ ዓለም ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ በስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ለይኩን ብሩክ ለይኩን መንፈስ ቅዱስ ላዕሊ ጸጋ መንፈስ ቅዱስ ላዕሌነ ለጸሎት ሰላም ለኩልክሙ ምስለ መንፈስከ ኩሉን ዝሓትካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምነካ ኣሎና ኣብ ችርቤል ትነብርን ኣብ ልዕላን መላእኽቲ እተዕርፍን ኣምላኸይ ግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለው ትፈልጥ ኢኻ ኦ ንዓለም እተዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኸ ከመሓርን ቅዱስን መና ኣሎ ብጉርህ ልቢ ንዝግዝኡልካ ጥዑም መዓዛውን ዘቕረብልካ ሃዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ኩሉ ዘኩሎ ይእዝእ እግዚአብሔር አምላክን
መክዋነ እግዚኦ ውስተ ቸርብ ያለን ስራፍ ያለን ትነብር እግዚአብሔር አምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰቡትና ንስም ባረትካን ንደቆምን ባርኽ ብንጽህልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስን ብመጎስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓ ንዘለዓለም ዓለም ስገዶ ለእግዚአብሔር በፍርሃት ዕድሜ እግዚኦ ንስሓ ጸሎት ኣብ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳሑ ግዚኣን ቤተ ክርስቲያነይ ካህንፃየ ናይ ሰላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ምድሪ ዝኣሰርካየ ኣብ ሰማይ ተኣስረ ክኸውን ኣብ ዝፈትሐኻየ ድማ ኣብ ሰማይ ተፈትሐ ክኸውን ዝበልካየ ንስኻ ኢኻ ሰቡትና ንስምባረትካ እውን በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበድሎ ጐይታና ዞም ኣገልገልታ ኣቦታተይ ንኣዴታተይ ንኣሕዋተይ ንሓተይ ናፅኒኻ ሃልዎም እንተማሓፀነምን ከምኡኻ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓን ንባብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ጠረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ ኦ ጐይታ ተፈታሕና ነፃ ዝወፀና ንግበረና ንኩሉ ህዝብኻ ንፍትሓዮም
ኃጢአተኛን ዝኾንኩ ንዓይኒ ኣገልጋሊኻውን ፍትሓኒ ኦ ጎይታ ኣይርፍ ነብሲ ኣቡነ አንጦንዮስ ኦ ጎይታ ንብፁዕ ጳጳስና ብመቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኣጎይታ ንኹሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኣጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ብቑናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም ውን ምስ ኣብርሃምን ይስሐቅን ያዕቆብን አንብር ወጎይታ ነብሳተ አግብርቲ ኳይማቲከ በረከተ አብ ማህሌተ ጽጌ ወለተ ድንግል ወለተ ሰንበት ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓልን ምውጋዝን ኣድሕነና ብክሕደትን ብርክሰትን ምስ ከዓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኣጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓት ካብ ዝፋተተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም እንርሐቅ ግበረና ወጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ይወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎ ካለምን ኩሉ ሰዓን ንዘለዓለም ዓለም ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝነጠበ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ እግዚአብሔር ምስለ ኩልክሙ ምስለ መንፈስከ
መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሃረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሃረነ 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 ክርስቶስ ክርስቶስ እግዚኦ መሐረነ
ንስሃ ሃለውክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕቤት ለውሃትካ ይቐርበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም እረልካ ንነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣምን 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 መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣምን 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 ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ ንዋሕደ ወድኻ ምእንታይ ሞይቱ እዩ እሞ በዚ ኩሉ ሓጢኣተይ ናዕስየለ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርኻ ሓጢኣት ተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ከስምረካ ኩናትን ሽግርን ተቐቢሉ እዩ ምስ ድሓንኩውን ሰይጣን ኣብ ውሽጢ ልበይ ኣትዩ ብምእንቲ ወጊኡኒ እዩ እሞ ኦ ጎይታ ንሱ ጽናዕካ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካባይ ካብ ህይወተይ ፈሊ ንዓይኒ ምስሓት ካብ ዘይጸግብ ዘይጓል ዝደፋር ሰይጣን ኣድሕነኒ ኦ ጎይታ ንስኻ ንጉዘይን ኣምላኸይ መድሓኒኻ ንዓይኒ ባርያኻ ምስለ ነፍሰይን ስጋይን አንቅጸለ በስመ አብ ወወልድ ወመንፈስ ቅዱስ ሃይማኖተ አበው ናይ ቅዱስ ሄሮኔዎስ ምዕራፍ 7 ካብ ክፍሊ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄሮኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም ዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ሓጋግ ሕጊ ንሱ ጎይታ ኢየሱስ ክርስቶስ እዩ
ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት ብኹር ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ ጎይታ ኢየሱስ ክርስቶስ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል ሰብ ኮይኑ ዝተወልደውን ንሱ እዩ ኣብ ቤትልሔም ተወልደ በጭርቕቲ እውን ተጠቕለለ ኣብ መብልዕ ማል ደቀሰ ጓሶት ረኣይዎ መላእኽቲ ኣመስገንዎ ሰብ ጥበቡን ሰገድሉ እዩ ዮሃንስ ገለጾ ኣብ ፈለጊ ዮርዳኖስ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑን ተፈልጠ ሐዋርያት ናብኡ ኣጋብአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ነዒንቲ ዕውራት ኣብርሀ ንምውታን ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ገና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሳኤኦም ነቶም ዝበስበሱ መድኃኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዖም ንሱ ጎይታ ኢየሱስ ክርስቶስ እዩ ንቤተ ክርስቲያን መርዓውያ ነቶም ዝኣመኑ ሓላዊኦም ንኪሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ኣብ ዝተወልደ ወልድ ወሃድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕረዋይ ዘመን ካብ እግዝእትነ ቅድስቲ ድንግል ማርያም ከም ዝተወልደ ዘተንተውልና ከምኡ ንሱ ካብ እግዚአብሔር ከም ዝመጸ ዳግም የዘንትውልና እዮም ንሱ እውን ንኹሉ ፍጥረት ሰብ በኹሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደም እውን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ ክርስቶስ እዩ ዳግም ከዓ ባዕሉ ጎይታ ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለም ህይወት ዝፍልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘርኢ አብርሃም ከም ዝኾነ ከምኡ ድማ ቅድሚ አብርሃም ነበረ ኣብ ገጹ ጡፍ ከም ዝበልሉ ከምኡ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ብሓጎስን ደስታን መለአ ከም ዝተታሕዘን ከም ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ክፍለጥ እዩ ኣብ ዕፁቡ ማዕጾ ኣተወ ክኽልክልዎ ድማ ኣይከኣሉን ከም ዝደቀሰ ከምኡውን ብሓድሽ ትንሳኤ ንባሕርን ነፋሳታትን ገሲጹ ኣዘዞም መናፍስቲ እውን ተኣዘዝዎ ከም ዝሞተ ከምኡ ከዓ ተንስአ ንሙታት ከዓ ተንስአ ከም ዝተንስአ ከዓ ከምኡ ህያውን መድሓንን እዩ ኣብ ምድሪ ከም ዘላገጹሉን ዝጸረፍዎን ከምኡቶም ኣብ ሰማያት ዘለዉ ከዓ የኽብርዎን ብምስጋና ይዕብይዎን እዮም ብዝሓመም ስጋ ተሰቕለ ብሓይሊ እግዚኣብሔር ድማ ህያው ኮነ እዚ ድማ መለኮት እዩ ናብቲ ታሕቲ መዓሙቕ ምስ ምድሪ ወረደ ነፍሳት ድማ ማረኸ ከምኡውን ኣብ ሰማያት ዓረገ ንሱ ኣብ ኩሉ ምሉእኽ ንሱ ናብ መቃብር ንምእታው ከምኡ ተጸይሩ ተረአየ ብስጋ ዳኣሞተ እምበር ንሱስ ንዘለኣለም ዓለም ህያው እዩ ጸሎቶምን ጸሎትን በረኸትን ናይ ቅዱሳን ኣቦታትና ምስ ኩላህና ይኹን ይወርድ መንፈስ ቅዱስ በላዕለ ብስቱ ወወይኑ ሰብ ይልካየን ሥጋ መንፈስ ቅዱስ በኑ ቤተ ክርስቲያን ይወልጦሙ ከመ ቅጽበት አባላተ ክርስቶስ ይኩኑ ባለ ስልጣኑ እጹ ወመንክር ኪኑ
ሰላም ይትቀደስ እግዚኦ ስምከ በላዕሌነ እስመ ኃያል
ወስብ ወለከ ስብሐት ለዓለመ ዓለም ማያል ላንተ ክፉት ወስብ ወለከ ስብሐት ለዓለመ ዓለም ማያል ላንተ ክፉት ወስብ ወለከ ስብሐት ለዓለመ ዓለም ክፉት ወስብ ስብሐት ለዓለመ ዓለም እኩት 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 ወስብ ስብሐት ለዓለመ ዓለም ማያል ላንተ ክፉት ወስብ ወለከ ስብሐት ለዓለመ ዓለም እኩት ወስብ ስብሐት ለዓለመ ዓለም እኩት ወስብ ስብሐት ለዓለመ ስብሐት ለዓለመ ዓለም
ዓለም እኩት ወስቡህ ስብሐት ለዓለም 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 ማያላንተ እኩት ወስቡህ ወለከ ቅዱስ ቅዱስ ስሉስ አረኒ ሕይወተ ዘንተ ሥጋ ወደም ዘእንበለ ኩነኔ አበኒ ግብር ዘያሰምረከ ማዘሪ በስባቲከ ወየወለገ ዘዚአከ ፈቃደ በተአምን
ስብሐት ለዓለመ ኩት ወስብሐት ስብሐት ለዓለመ ለአንተ ኩት ወስብሐት ስብሐት ለዓለመ ኩት ወስብሐት ኩት ወስብሐት ስብሐት ለዓለመ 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 ኩት ወስብሐት ስብሐት ለዓለመ
ወለከ ولك ذبال عالم اسمها يا لأنت كنت واسم ولك سبحان لله اسمها يا لأنت كنت ولك سبحان لعالم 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 Bele
ኢኩት ወስብሐት ስብሐት ለዓለመ ዓለም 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 ቅዱስ ቅዱስ ስሉስ ኢይትነገር ሀበኒ ከመ ይንሣእ ለሕይወተ ዘንተ ሥጋ ወደም ዘእንበለ ኩነኔ ሀበኒ ዘያሰምረከ ከማሰሪ በስብሐቲከ ወያውለከ ዘገብር ዘዚአከ ፈቃደ በተአምኖ ፄዋከ ይትቀደስ እግዚኦ ስምከ ማያንተ ኢኩት ወስብሐት ወለከ ስብሐት ለዓለመ ዓለም ኢኩት ወስብሐት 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 ስብሐት ለዓለመ ዓለም
ኢኩት ወስቡህ ስብሃት ለዓለም ኢኩት ወስቡህ ስብሃት ለዓለም ኢኩት ወስቡህ ስብሃት ለዓለም ኢኩት ወስቡህ ስብሃት ለዓለም ቅዱስ ስሉስ ዘኢይትነገር ሀበኒ ከመ ለሕይወተ ዘንተ ሥጋ ወዘእንበለ ኩነኔ ሀበኒ ዘያሰምረከ ከማዘይ በስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ጽዋካ ስብሐት ለዓለም ኢኩት ወስቡህ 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 ስብሐት ለዓለም
ለአንተ እኩት ወዝቡህ ለከ ስብሐት ለዓለመ ኃያል እኩት ወዝቡህ ለከ ስብሐት ለዓለመ ኃያል አንተ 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 እኩት ወዝቡህ ለከ ስብሐት ለዓለመ ኃያል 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 አንተ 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 እኩት
ወስቡሕ ለከ ስብሐት ለዓለመ ኃያል አንተ ይኩት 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 ወስቡሕ ለከ ስብሐት ለዓለመ ኃያል ይኩት ወስቡሕ ለከ ስብሐት ለዓለመ ኃያል አንተ ይኩት ወስቡሕ ለከ ስብሐት ለዓለመ ኃያል አንተ ይኩት ወስቡሕ ለከ ስብሐት ለዓለመ ቅዱስ ስሉስ ኢይትነ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ያስተምረከ ከመ አስተሪ በስብሐቲከ ወየኩለከ እተገብር ዘዚአከ ፈቃደ በተአምኖ ሲዋከ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ
ስብሐት ለዓለማነ እስመ ኃያላን እኩት ወስቡ ወልከ ስብሐት ሰብሑ ለእግዚአብሔር በቅዱሳኑ ሰብሑ በጽና ኃይሉ
بدحن سلام السجاجرو كساب ساعات زي بدحن سلام عكيبو أبزوريا مقدسو نأملخو نصلوت ننسحا نوداسيه نقدس قربان كنقابا قدس فقادو سلازخون لنا فتارينا أملاك قدسان أي بحر مسقانا يبصحيو كلهم برحق بوتا بسراح بحمام عقم بمسعان أبزب أكال كتركبوا زي كالكم أبزت زلهم وخونكم بتبعاتن بانك أدوان تكاتاتل وزلهم قدس بيت خريستيان السيادة صادقان أسبت هتا نخفلكم تبل نقول لهم بس ساعات زي أبسببا أبسقم أبشقر نزلو رهوا سلام كسانت عرفتي هبهم أبيت ما أسرت نزلو موسى حرا يفتر اللهم بموت سجان استفلينا جنة هاجر قدسان يوارسلنا أمرير حزن زلهم دبس قدسان يدبسكم نقول لهنا خا زستوعل أمره يبو مودعتنا يسبقلنا أبز قدس علت كنسمعه كنسمعه كنبرلو كنبارغلو كنصدقلو كندحنلو قدس بيت خريستيان سريعته أبونا أب قداسية زنببو وانجيلاوي قدس ماتيوس أب صحفه معرف 13 كاب حدا كان بوبئي أبونا أمبي بوميمه شعو زي نبرنا نسمعو زي كالنا كنبب كله أسجيلنا زنبرنا زيادة مزخا خريد كخوننا كلاي كزي كان بوبئي بتا معالتتيا ويتا يسوس كابيت وسيو أفغنغم بحري تقمته بزح حزبي ناو تأكبه نابجال بآتيو كسع زغمتك كل تهزبي أفغنغم بحري دو إلو نبره بمثلاتات دما بزح نجر كمزن نابل مهارو نهو زرعي كزرق وفره كزرق كله قليو أبتغى مجدي ودغه أعواف مسيان دما بلعوه قاليو خا بزح حمد أب زي بلو خوحي ودغه عميق حمد سلا زي بلو دما كالتيفو بقوله صحاي مسبرقات هاغوغه سور سلا زي بلو دما نقصه قاليو أب إشوخ ودغه إشوخ دما عبي حنقون قاليو أب صبوق مدري ودغه قاليو مئتي قاليو سسا قاليو سلاسة دما فري اتسمع إذن زلاتو يسمعي فتوم دك مزامرتو دما نابو قريبهم سلمنتا اخاب مسلات تزاربهم زلخا بلو مليسو بلوم مفلات مستير منقس سميات نعاهم توهبو قالو نعاتاتون غنا اي توهبو من نزلوا يوهبو إمو عزيوني وسخو ينو تزيبو لغنا تازلاتو تمسلقوا يقدفوا يوم النار رأيو سايريون الناس سمعون أي سمعون أي استوعلن يممو سلازي بمثلا الزاربو مالوهي تنبيت إساياس أباتاتهم يفزم كم زبل بأذانهم كي سمعوا بعينتهم كي رؤيو أذانهم أسممو أعينتهم عمتو بلبهم كي استوعلو كي ملسو أناون كحويمسي لبز هزبي رقوي ديمو مسمع سمعوا كتوي تستوعلو مرأيون تريو كتو أي تتموتن يهم بزحات نبياتن صادقانن نزن السخاتكم تريو وزلهم كريو خم التمنيمو كم زي رأيو نزن السخاتكم تسمعوا وزلهم كسمعون كم التمنيمو كم زي سمعوا بحق بلكم الله أعينتهون جنا زرقيا أذانكم زي سمع ينمو بصان ين بأرسي نسخاتكم مثل زرعي سمعوه قال من قست سميعوس زي استوعلو خلو بتخفو إمز
ቃል እግዚአብሔር ንሪኦ ኣብ ቁጽሪ 11 ምፍላጥ ምስጢር መንግስተ ሰማያት ንዓኻትኩም ተዋሂብኩም ኣሎ ክብሪ ምስጋና ንዑ ይኹን እዚ ርእስቲ እዚ መብዛሕትና ነርና ኢለ ይኣምን ኣቦና ኣበይ ቀሺ ተስፎም ኣብ ዝሓለፈ ሰንበት እትሰምዕ እዝኒ ዘላቶ ይስማዕ ብዝብል ኣርእስቲ ኣስፊሖም ምሂሮምና ነይሮም ኣብዚ ውሽጢ እዚ መቐፀልታናቱ ምፍላጥ ምስጢር መንግስተ ሰማያት ንዓኻትኩም ተዋሂቡ ኣሎ እዚ ዝበለሉ ጎይታናን መድሓኒናን ኢየሱስ ክርስቶስ ኣብ ቁጽሪ 1 ደቀ መዛሙርቱ ስለምንታይ ብምስላ ተዛሪብካ ኢሎም ምስ ሓተትዎ ስለምንታይ ብምስላ ከም ዝተዛረበ ንኽገልጸሎም እዩ ስለዚ ብምንታይ ብምስላ ከም ተዛረቦም ክገልጸሉ ከሎ እናረኣዩ ኣይርእዩን እናሰምዑ ናያስተውዕሉን እዮም እሞ ስለዚኤ ብምስላ ዝዛረቦም ዘለኹ ስለዚ ሰለስተ ነገር ኣቐሚጡሎ እዩ ዘራእይ ክዘርእ ከም ዝወፈረ ክዘርእ ከሎ ነጢሩ ካብቲ ግራት ነጢሩ ኣብ መገዲ ከም ዝወደቐ ገሊኡ ዘርኢ ካብቲ ግራት ወዲቑ ኣብቲ ሓፁር ኣብቲ እሾኽ ከም ዝወደቐ ገሊኡ ኣብ ከውሒ ከም ዝወደቐ ገሊኡ ከዓ ኣብ ጥቕጡቕ መሬት ኣብ ዱኻ ዋልኻ ከም ዝወደቐ እዩ ዝገልጽ ኣርእስትና ምፍላጥ ምስጢር መንግስተ ሰማያት ንዓኻትኩም ተወሂብኩም ኣሎ እዩ ስለዚ ኣቦና ኣበይ ቀሺ ተስፎም ዘርዚሮም ስለ ዝመሃሩና ኣብ ውሽጢ ኣይከኣቱን ከምቲ ኢለና ዘሎ ግን ምፍላጥ ምስጢር መንግስተ ሰማያት ንዓና እንድሕር ተዋሂቡ ኮይኑ እዚ ምስላ ከዓ ንዓና እዩ በኣር ሕጂ ነብስና ኣበይ ባዕላና ንምድባ ኣበይ ኢና ንምደብ እዩ እቲ ቀዳማይ ምስተዘርአ ደስ ኢልዎ ሰምዑ እሞ ኣጋንንቲ መፂኦም ይዕዋፍ በልዖ ነቲ ዘርኢ ክትርጉመሎ እንከሎ ግን ነቲ ሰማዕናዮ ቃል ኣጋንንቲ እንደዘይተጠንቂቕናሉ ኣጋንንቲ ይምንጥሉ እዩ ነቲ ቃል ጥራይ ኮይኑ ወንጢሎም ዘይኮኑ ዝኸዱ ናታቶም ከዓ ይዘርኡ እዩ ሰይጣን ነቲ ስርናይ ምስ መንቆሰ ስቃ ይብልኒ ያው እንታይ እዩ ዝዘርእ ክርዳድ እዩ ዝዘርእ እዩ ስለዚ ብጣዕሚ ምጥንቃቕ ዘድልዮ ሓደ እቲ ዝሓዝናዮ ዘርኢ ቃል ኣምላኽ ከይንሕደግ ካልኣይ ከዓ ዘይንደልዮ ክርዳድ ኣብ ልብና ከይዝራእ እዩ ብዙሕ ግዜ ነብስና ንመርምር እሞ ካባይ ጀሚርካ ኣብዚ ውሽጢ ቅዳሴ ከለና ክንደይ ግዜ ልብና ንደገ ዘይወፀ ክንደይ ግዜ ሕሊናና ንበረኻ ዘይሃውተተ እዩ ኣብዚ ውሽጢ ቅዳሴ ሕሉፍ ሓሊፉ ትማልን ቅድሚ ትማልን ዘይዝዘከርናዮ ቂም ከዘክረና ይደሊ ካልእ ዘይሻቕል ጉዳያት እንዳምፀ ትኽስ እንዳምፀ ብዙሕ ነገር እዩ ስለዚ ሰይጣን መጀመርያ ሰርዳይ ከይመሓወ ክርዳድ ክዘርእ ኣይክእልን ፍቕሪ ካብ ልብና ከይወሰደ ጽልኢ ክተክል ኣይክእልን እዩ ስለዚ ብጣዕሚ ምጥንቃቕ የድልዮ እዩ እቲ ካልኣይ ኣብ ከውሒ ወዲቑ ኢሉ እቲ ቃል ክሰምዕዎ ከለዉ ደስ ኢልዎም ይሰምዕዎ ኢሉ ግን ስለቲ ቃል ስደት መከራ ዝኾነ ፀገም ተዳኣ መፅዩ ዋጋ ክኸፍሉ ድልዋት ኣይኮኑን እዩ ተሓቂ ንሱ እዩ ነይሩ ግን ሎሚ ሕማቕ እዋን እዩ ሎሚ ከምኡ ክንገብር ኣይንኽእል ኢና ሎሚ ኾ ንዛረብ ኣይንኽእል ኢና ሎሚ ኣብዚ ደው ክንብል ኣይንኽእል ኢና ኢሎም ልክዕ ከምቲ ውሕጅ ናብ ዝወሓዞ ንፋስ ናብ ዝነፈሶ ዝኸዱ እዮም እዩ ካብዚ ከም ዝሰውረና እግዚኣብሔር እቲ ሳልሳይ ኣብ እሾኽ ይወድቕ ኢሉ ይበቁል ኢሉ ግን እቲ እሾኽ ሓኒቑ ይሕዞ ኢሉ እዚ ከዓ ምዕሻው ሃብትን ንብረትን መንፈስ ትዕቢትን እዩ ክንስሑ ይደልዩ ናብ እግዚኣብሔር ክመፁ ደልዩ ግን ፅባሕ ድሕር ፅባሕ እንዳበሉ ነቲ ናይ ዓለም ነገር ቅድሚያ ሂቦም ከይርከቦም ዓለም ተርክቦም እዩ እቲ ኣብ ጥቕጡቕ መሬት ዝወደቐ ግን 30-60 ሰናይ ምድሪ ፍረ ይፈሪ ስለዚ ካብቶም 4 እግዚኣብሔር መስገን ኣበይ ከም ዘለና ንነብስና ክንሪኣ እሞ ኣብቲ ጥቕጡቕ መሬት ኣብቲ ድዃን ዋላኻን 30-60 ሚእቲ ሰናይ ፍረ ዝፈሪ ቂም ዘይብሉ ጽልኢ ዘይብሉ ትዕቢት ዘይብሉ ስስዕቲ ዘይብሉ ኣነንነት ዘይብሉ
كابز كل وسينا أنت دعلنا أبتي تو مريت علنا أو أنت اللي نهات تباهلو زلون تايو نتزلك حدك وخي زرفكاس نتزلك أصنعك حزوي نتزلكم أصنعكم حزوي دخمات مخانكم كتفلتو ودكت حيالات ذكروا يهودا أبغوا كريستوس كله سيطان كردات زريء مخنياتو ناتي سرنا يقدمو محيو سلسنا هاي كما يقولي إلا ما ميدو كابتي أمون كوينو نجنز تحس جنزب سلسنا برا كأوك أنت بتبندا برا إلا ميدو نو ويحج زيل سيطان كأ أبلب يهودا حساب يأتيو نبريل انتايز قبر حساب نخرستوس من بمخنيات ثلاثة قرشي نقويتها شطو زبل رخص حساب بيل كابز خمس سورنا أجزابير سلازي مفلات مستير من قست سمايات نعهاتكم تواهيبكم علي نأملاخ مفلاتن بزعبا أملاخ مفلاتن ببينهم قال أجزابير مفلاتن أب قال أجزابير منبارن ببينهم صحافتن فريساويانن لك أنا كهناتن بزعبا أملاخن بزعبا قال أملاخن بزعبا حق أملاخن لعلمانم زفلتو زمهرون سبات يمنيرهم نأملاخ جن يفلتوه أين باروني نأملاخ مفلاتن بزعبا أملاخ مفلاتن ببيني حلو فحلفو توم سبت باب مسيوم كريستوس هذا يزولد إلهم مسحاتهم مصحف قنصل أبيلون كم تصحف أبيتلهم نا يهودا يزولد إلهم حبيرهم أبيتلهم خيرون كم لهون نتا أبيتلهم تولده كيدون كريوانجن عقمي أين ورومن كابز خمس سورنا أجزابير مفلات مستير من قست سمايات نعهاتكم تواهيبكم علوي سلازي قويت عيس كريستوس أمسك الكوينو نتايلو سأليلهم زفل زقبرو أيفلتن يومه يقرأ بللهم زخبركم حزب أجزابير نابز من مللاسنا كمزي مقبأنا صبق نجري اتني سمعو قال أبلبنا سلاسان سوسان كفرقن بزخا مسل ولدنا خن الرقاقس اتقند سواعيتنا اتقند ممسعنا اتقند دخامنا السي لازم منفس قدوس اندحر زيليو كالق فرلو مالت صلئي اندحر راليو فقري يلن سيطان مجمريا فقري يمحو صلئي تكل يا أخلن مبال يمحو سسعتي يقمت تحتنا يمحو تعبيت يقمتي سلازو خاي قويتانا مدحينا نيس كريستوس الناس سمعوا كي سمعوا النار أيو كي رئيسي نهزبي نلبي زهزبي زي دفنو بلني بالطعمي نبي إسياس ودع أموز كدمي شو عتم يتعمد كدم كريستوس نبر أيو إذا مسبلو إكزابير بالطعمي دنجيسي لوها أملاك كميل زو الثانية زو السنيلو كسع مآسي قويتاي مسبلو كتماتات كساب زبادما زنبرو لسب كساب زساني ناتو كاب أملاخ مرحق أنصار أملاخ مخاد سعبينو أزيو كبيدي سلازخاي سلومون عبد مثالي معرف حدا قصري شوعتن تايبل فرحات إكزابير مجمرتا تبابيل فرحات إكزابير مجمرتا تبابي أيوب كعب معرف عسران شمانتن نأملاخ مفرح مجمرتا تبابي مسبلة كاب إكي مرحاقا مستوعال سلازي كابتنا إكزابير زي كونه كابتي نعنا زي تكم نسبناون زي تكم أملاخنا زي قبلو كله صراحة سيطان كنرحق نزخ نرحق تخينا خا زتزرق على إكزابير راب لبنا كي منتل بسؤمن بسؤلوتن كنعقبو بفرحن بمترتارن ندحريت كي نملس أبتصنع مسارات إكزابير أبزخونا يخون جزيه دو كنبل ناتي نخين فري نابيت إكزابير نخين مس زعقتنا حلو في زخونا دليت سجان فقر حسابن فقر جنزبن بقال إكزابير كانوا الجسو أمو سلاسان سوسان كنفري كم تتؤ مريه دخان والخان تمثيل زلو نعنا نلبات نايمو نزخ نبكع
ናብዚ ኸብቅዓልና ንእግዚአብሔር እንዳተማሕፀና በቲ ተሓንፂፀልና ዘሎ መገዲ ክንመላለስ ቅዱስ ፍቃዱ ይኹነልና። ጽኒልኩም ስለሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም። ስለ ቃላቱ እግዚአብሔር ዝተመስገነ ይኹን። አሜን። በስመ አብ ወወልድ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ድሕነትና ክርስቶስ ቃል አምላክ በጊዕ ፋሲክ ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ኩሉ ዘጣልሎ ሕሎ ተቋመሰሲነየ ዘዋብዝሎ ብምሕረትካ ብጸጋኻ ምድሓን ባዕልኻ ብምሕረትካ ምድሓን ባዕልኻ ከምእምዛ ከብዝምኒ እመድያ ሰይጣን ነዘልወኒ በዘብንኒ ብጽናኻ ብምሕረትካ ምድሓን ባዕልኻ ብጸጋኻ ብምሕረትካ ምድሓን ባዕልኻ ከምቲ ትደልየኒ መታን ክኾነልካ ኣብዝሓለይ ሓደራኻ ታጸር ሕይወተይ ንጋኒ ባዕልኻ ብጸጋኻ ብምሕረትካ ምድሓን ባዕልኻ ብጸጋኻ ብምሕረትካ ምድሓን ባዕልኻ እልየኒ መታን ክኾነልካ ሕመኸብ ዝሓለይ ነስታይ ሓደራኻ ተቆጻጸር ሕይወተይ እምራኒ ባዕልኻ ብጸጋኻ ብምሕረትካ ምድሓን ባዕልኻ ብጸጋኻ
غزاينايو እግዚአብሔር ሓላፊናዮ غزايناዮ ኣብ በረኻ ዝገደ ኣብ በረኻ ኣብ ስደት ኣብ ዝኾነ ቦታ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስከ ንዘክር በደልና ዝዕገስ ፍጹም ከይንመውት ሕማምና ዝፍውስ ሓላዊና ፍጹም ዘይታኸስ ምሳና ወፊሩ ምሳና ዝምልስ እግዚአብሔር ሓላዊናዮ ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስከ ንዘክሮ ዘሕለፍናዮ ሂወት ንኣኺሉ ክንምለስ ካብ ኣሞት ትማል ውሑዳት ሎሚ ኣይላፍቀና ኣምላኽናዮ ኣይኮነን ካባና እግዚአብሔር ሓላዊ ጋሳይናዮ እግዚአብሔር ሓላዊ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ግዜና ኣኺሉ ሓድሽ ምዕራብ ንኽበት ህይወት ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሓላዊ ጋሳይናዮ እግዚአብሔር ሓላዊ ጋሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑና ቤት ኣምላኽ ብመንፈስ ክንዓቢ ይፅዋዓና ኣሎ ንኽፈተሉ ልቢ ፃዋዒት ናይ ጎይታ ሸለላይ ንበሎ ሓቀኛ ዕረፍቲ ኣብ ቤት እዩ ዘሎ እግዚአብሔር ጋሳይናዮ እግዚአብሔር ሓላዊናዮ ጋሳይናዮ ኣብ በረኻ ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ መላእክት መላእክት ለማርያም ስዋ መላእክት መላእክት ለማርያም በውስተ ውሳጤ መንጦላይት ይግልዋ በሃቲ ማርያም ንባሲኡ ጣኢዋ በውስተ ውሳጤ መንጦላይት ይግልዋ በሃቲ ማርያም ሃዳሲኡ ጣኢዋ ይቤክስዋ መላእክት መላእክት ለማርያም ይቤክስዋ
منطو لايت ويبلوا بهاكي مريم وساتي منطو لايت ويبلوا بهاكي مريم حداسي وطايوا قبري قبرنا قبرنا زابير عبي قبري قبرنا قبرنا نحنا وانت حبيسنا نحنا وانت نحنا وانت حبيسنا نحنا وانت حبيسنا تحبيسنا እግዚአብሔር عبي قبري قبرلنا قبرلنا እግዚአብሔር عبي قبري قبرلنا قبرلنا نحنا وانت حبيسنا نحنا وانت حبيسنا تحبيسنا نحنا وانت حبيسنا نحنا وانت حبيسنا تحبيسنا عبي قبري قبرلنا قبرلنا عبير عبي قبري قبرلنا قبرلنا نحنا وانت حبيسنا نحنا وانت حبيسنا تحبيسنا نحنا حبيسنا نحنا وانت حبيسنا تحبيسنا زينا غملاخ يا معقبة هاي داوي دابها كابك وما تيتنسي أبكر ميخا تدفي أملاخ يخمو يملخك نقوسي خمو قسك نفسي نغملاخ يا معقبة هاي داوي يلعب كامق ما تيتنسيه قدمي خاتدفيه أملاخي خمو لغكا نقوسي خمو قسكا نفسي نغملاخ يا معقوة هاي داوي يلعبنا بخا مقما تيتنسيه قدمي خاتدفيه أملاخي خمو لغكا نقوسي خمو قسكا راي كبرن مسغانان እግዚአብሔር አምላኽና ይኹን ደቀናን አሕዋትናን መዘምራን ዝማሬ መላእኽቲ የስማዓልና አቦና አበይ መርጌታ ድማ ቃለ ህይወት የስማዓልና ከምቲ ሰማዕናዮ ከምቲ ተማሃርናዮ ክንነብር ድማ እግዚአብሔር ጸግኡ የብዛሐልና إذن بزلم معلتي ጸጋ መንፈስ ቅዱስ ተቀበሉ ህፃናት ድማ ተባረኹ ዝተቀደሱ ይግበረልና እግዚአብሔር ዝኸብረሎም ወለዶም ዝሕጎስሎም ንነፍሶም ኮይኖም ንሕብረተሰቦም ዝኾኑ ውሉድ ይግበረልና ወለዲ ናይ እግዚአብሔር ገርኩም ከተዕቢዎም እግዚአብሔር ምስጢሩን ጥበቡን ይግለጸልኩም እግዚአብሔር ድማ ኃይሊ ይሃብኩም እግዚአብሔር ዓብ ግብሪ ገበረልና ንሕናውን ተሐጎስና ለማዓልቲ በዝዕለት እዚ ሰለስተ ምእመናን ቅዱስ ቁርባን ተቀበሉ ኣለዉ እቶም ክልተ ሓውናን ሓፍትናን ንዝመጽእ ዘሎ ቀዳም ቃል ኪዳን ዳኣስሩ ዝምርዓው እዮም ናብራና ብቁርባን ክንጅምሮ ኢሎም ድማ ለማዓልቲ ቅዱስ ቁርባን ተቀቢሎም ኣለዉ ንዝመጽእ ቀዳም ድማ ቃል ኪዳን ከኣስሪኦም እሞ እግዚአብሔር ጀመርቲ ዘይኮንኩም ፈጸምቲ
تتجمروا نابرا خمت بقربان جمركم هيوتكم قال كيدانكم نما እናት خبابركم هيوتكم بقدس قربان مريحكم كتنبرو دما እግዚአብሔር ኃይል ይሃብኩም كموين حنتي حفتنا كموين حنتي حفتنا كاب كندا دأكل 5 ساعات بنفاريت تقعيزة أبز متيان مجمريا قدس قربان قريبا خبرنا أملاخ يخون كي تفلت الناس انترناشنال دملو زم عدي كم من خونا لما سن خبرنا أملاخ يخون كابر حق ممتعها كم من مقبارات حقوي سندي أب قربا زلكم زي مقربكم نما يحسبني بود ما يجوهي تنافقات من رأيه كابتشاف كندا 5 ساعات بنفاريت بزي عرفتي تايد لي أمتيا احنا قلنا 5 دقائق ني 10 دقائق درايفيون زلنا مو حجون أنا تحفتنا هريفا دليا كبرحوق متيا قدس سجون كبر دمون تقبلت زيابيهر سجاب نفس بكل زم حرق برلا بسلام دما نبوتها بدحن ملسا اتهم أبزي زلنا دما حسب نبل كاب كندا زأكل كتب الكلانة تما أبز خباب سقيلنا زلنا أنت ساعات حلف اللبا دك إيش إزلهم مخبار بر إلنا دما لتكريستيان تعدم الله زيابيهر ون سوى علمه كلنا كنقرب كلنا دما بنسحا قدس سجون كبر دمن بلعنا هيوتنا خنعري زيابيهر نخلنا يحجزنا نزي مس زلو سولوس دحر صباح مالتيو قبائي حوارياتيو صباح مودعتا صوميو سولوس أو دعمتيو بطرس كل عفوت تسقللو حواريا باولوس دماك سادو بسيف تمترلو إما صيمنا عبنا جرينا نركب عب بركة ما كان فقد أملاك قداسية اللونا لك 5 سنبت ساعة 4 نقوق نكفتنا ما اتهم جزية زلنا اتهم كابسرح عرفت زغنا أو دعمتنا صمت سعير لنا نابن دابجع ديكونس نابجع كرساس متينا قدس سجون كبر دمن بلعنا ناي بحق أو دعمت ناي بحق دمانة صومنا نصوم كمن نبرنا مهتم كنقبرلو قداسية اللونا ما كلهم كتمسوا دما حدرا نبل إتا نايمشت مدبنا نايشلوس نقول قداسية سلزلنا إتا تمرتي يبلنان مالتيو كموين نحمسن عربن نايم بل 23 عمت كونفرنس أبسياتليو زكايد أما بزوم بكلهم محل لفس لزغنة إتي ناي أونلاين حبريتا أبتي فايفر كنحبرينا نعربون إتا أبزن مهارو تمرت مصحف قدوس أبتنا هاجر السبكت أبزز لنا يخوينا كنسات فينا تاني عربون 5 عربن بناي هاجر السبكت كونفرنس تدالي زلو أو تخافلتي ناي كله تمرتي كنكون كنكاتاتل دما هاجر السبكت يحبر كموين زحممو اللو أبونا أبوي هايلة هبل سلاسية كموين حفتنا نادينان بسرات وين تسألي والله كموين حبونا هبت ميكائيل كموين قالنا سمهر صلوت قبرولنا إلى ما لو زيابيهر نخلهم بعين محرتو ختمتهم إيد محرت كزرق حلهم دما بصلوت كنذكرمنا كموين لومي مسانا زقلقلة ودنا دياقون روبيل كاب سنسناتي قدس سلاسية ودبوي مرجتا تسفالدت ودبوي كشي أتناتي وسيو أبزي نخل التسمون مسيو الله كبرنا عملاقي خون نزمت سنبتون كقلقلنا إمو جابيهر أبعابي درجة يبصحغا
እግዚአብሔር ጀሚርካ ምስ እግዚአብሔር ክትውድእ ድማ እግዚአብሔር ጽላሉ የውድቀልካ በቦሽ ተስፋም ክዛረብ ሐሲበ ነረ ሕሜት ከይከውን ግን ምስ መጽሐይሽ ተነገርኩም ሲ ከይትስሕቁ ኢለአ ዓብሰብሲ ናይ ዓበይቲ ሕማም ሓሚሙ ድማ ድቅስ እምበር ናይ ቆልዑ ሕማም ደቂሱስ ገዛ ሓሚምስ ደቂሱሎ እሞ ምሕረት ተውርደሉ እንታይ ክንብሎም ብዝኾነ ሰዓል ሓሚመ እሞ ኣብ ትሕተይ ስለ ዝኾንካስ ሕቕ ክብል ከለኹ ኩልን ታሕቲ ስለ ዝኸውን ሲ ገዛይ ከረፍድ የኢል ንፅቡቕ ገበርካ ዋላ ፅባሕ እውን ግበሮ ኢለ እሞ ቁርብ ተጸሊእዎ ኣሎ ምሕረት የውርደሉ ብዝኾነ እቲ መድሃኒት ኣብ ኢዱ እዩ ድሓንዩ እሞ እግዚኣብሔር ኣምላኽና ስለ ኩሉ ምስጋና ይብፅሓዮ ግዜ ወሲድና ኣለና ሓቂ እዩ በይና ስለ ዝኾንና ጥምቀት ቁርብ ግዜ ወሲድና ኢና ይቕረታ ሓውና ብርሃነ ሓበሬታ ኣለዎ እሞ ብጸሎት ክንዓጽ ኢና ስለ ኩሉ እግዚኣብሔር ምስጋና ይብፅሓዮ